نفسه كسمعك صنيحو وددبوس بابلو انت دا وين والدبوس جيجا عبريتا لو دعنكم الله تقام يلن تقام يلن تقام يلن انا تحقق قبل سؤال غيلي ولا بزغ من لسالك غيلي يا طعم زيادة حنو الدبوس عدل كنبلوينا الدحر أمينو قنتا قبل الليلة لازم تقصد نقرنا نفس ناسي كميقرنا حران وصح حنقولنا كميقرنا نلوطو نلبسنا غاي تلوطنا كنلوط عين خلنينا we have to shift which is paradigm shift نقبر كنكال علنا يو and it's advisable نفسك كفنا انك على سر كل جزء والنزارة بالقداي thank you Teddy آمين thank you ممهر you're welcome أقدمين حاو تدروس من اسي ودنا حاونا نشتي حاونا ناي بحقي تزاربولون تبلون دلخا بفلا يمن اسياتنا زلو شجرات تصبقي كاقليتسكا إذا مالت جنتي تقاومو دنبينا إرترا زقلت سايكومن تي حقي كنت غوامت كله تي كم نتبتات زل عالكاسي درجة أبتن مبزحتن عبيتو الدبات زبحلا بكله تحقق أكال دي ولا فتسام أكال قلت بحيلو بدرجة أبهاجر كون زلو بايتو انكم قال كله عظيما تني حبار صراحه كله نقرات سي يركبوا يجن تتسقم ونساهم من اسيونا تتساتف كايبوتا من اسيات وتصيت نايتي اب هاجرنا دلو سرعات لزخونه اسياساوي حنقول كلهم بحرياوي ولكع كاني بمسنجر والمختنات كانت سنجن هندف الى انا زخونه قبل سلازيك بزعبها حطت ويكا فلت دلن نيرت صبغ ابزي مسانا مهلاوكا تي زخون عاقمتاتنا فلوتون كلت دلو سب قليل كازا حطت كايو بتعم صبغ بخمزون عبي سرح تسرح كال كمزقنا كاغا دل مالتي كالا اي انا ممهر زرو قرب I don't know كم نقفيتا زي كونسي وي كم محسنتان نزمت جيزيان كتكون كل جيزي تي زغرب رئستي أقدا سنتو انتايو سلمتاي زرئستزي تلعيلو زرلو كاب زرئستزي انتاي كن مهار نخيل وي انتاي كن فرر نخيل زبل حطوتات مقرب أقدا سي مالتي أمنا تزار استنايلو معالتي انتاد أبو جنكري أخوينسي ناي ودبات حاشوية يلن زبالوسي نمن الزخ انتايا سعيبو عم انتايا ودي قلنا قلز والكايو زي بحفشو بفلاي زوم درقا قدمنا تعنت ارترا اتحزنا ابقالسز نبرماينا بس كلنا تأكيدنا دلنا نايزا اواج زي ازي كونسني كل تكبارات تتصبق نجر ولا عقباز قدو بس حجفتن تنود تصنحي كاميرا استطلعيلو نعو عمقنا تزاربنا لتنخون اب مجلساتنا ابنت نتفالا لنحنا اب قلق زي ماي عباي إثيوبيا حلمي زلوه ماي إرتران تعنت يدليني جلز بالرئيسة كله بقال شنخات كأني لا بإرتراونتو أين التراترنجن ناي سلطان هرفانن ديكتاتور كوينو جبارن حلاجن زخون يكون بشاركو زيد اللي مخانو دعنبري نا إثيوبيا زبل حلمتات ويكا حسب يقولون نزبل زي قال أجدا سنة بتاعت عقباز قد قلت عوز نبري كانت بختع تلعيلو اسكي بقبو جيرنا نمزنو كل تكباراته ولا نقداينا يبادني قد من تسألنا تخون ولا بدحريقو سلم تا إرترانا تصاوت يخلا نبادمي أبتحتي من حضارناي إثيوبيا قد فوانيرو دحرايكي وكل على كله نايب حق ديو قداي بادمي أقدي سوو كم إرتراويان وإرتراوي إرتراوي مريت كوينوسي نتاخوت سلازة قد سوديو قال زبل حجي نبعلو زسي ناتي أفلت أونا كسفح زخيلن بزح كن مهارلو نخيلن بتا غريبة دلار استجن بتنا مجمريا تلتا سلسة سبات زبلناين بويا تعجو نماني لو بزي قد سزي إرتراوي
ነታ ሃገር ድሕሪ ነፃነት ኣብ ትሕቲ ቁፅፅሩ ገይሩ ኣዊጁ ንመን ኣዊጁ ንኤርትራውያን ኣብ ውሽጢ ዘለዉ ድዮም ኣብ ደገ ዘለዉ ውድባት ዘይ ውድባት ኣብ ውሽጡ ዘለዉ ምናልባት ናይ ማልቲ ፓርቲ ሲስተም ገለ ድፅበዩ ዝነበሩ ኮታስ እቲ መልእኽቲ ዝበሎ ናይ ዲክታቶርሺፕ ኣንፈት ሒዙ ከም ዘሎ ሓቢሩ ማለት እዩ ሕጂ ሳ ኣይኮነት እንታ ኣዋጅ ኣይኮነት እንታ ጠንቂ عمرنا هنزاربلان قال ملن تنتينا نمن يلو انتاي كبد حري سعيبو قال زبل نقراتسي انا بزح تقامي زخوني كتعوي مستقلو ناي فئلي ابو ايبلن سلازي كم حدس انتا كمان غفي صاحب لا يدلن كم حدس انتا ولا ون نختقربو تدلي ارستي ازيو زي كنزاربلون كنرادادالون كنمهارلون انخئل ارستي مو انت ارستي نقرب تباهيلو ابزوم سخا زلنا تاكيبنا بزعبا زينو زي حيش بزعبا تتزاربنا حيشلنا ارسن تمرصنا يحيش نخبل يدلي تزخيد دلو زررب كاني ابتي اغرب كاد الهار استحطو زي كون حجي ابكال ديتيلز ينزارب زلنا ات ديتيلز دزربولو زلو حجي تملسنا ترينايو نستانا يودبات حشويه الكاغرب كاد الخا زت اساسرون ايري اللون اني جن اقداسنت ስለዘለዎ እቲ ጉዳይ ጨናፍር ሒዙን ናብ ብዙሕ ነገራት ይወስደናሉ እሞ አርእስቲ ምምራጽ ብጣዕሚ አገዳሲ እዩ ለካ ይደል ቴንክ ዩ Thanks, Amino. انت نقف كانون أخبيرة زحزومبر بنقف يتازقيم سب غمدي يكون كخير رقاق سالكاد المغنياتو زنقفكا كير مكاس لزدلي قايد زقبر انت الليون قايد كجبر كاس لزدلي انت زي كوينو جن حشيشي لوي زحلف سلازي تزنقف حيال استواص وقبر كابت حشيشي لزحلف سلازي سكف يبلكانك بلكايلي ابتر استناقن هذا حق اللو زبل كان السخاء نابكالي الناس سفع خيدار اللو كمل سافتيني عن توي حنساب بخمي بلزو بعقباب حصر زبالة جلس عناتا نقربكو ملسون النهابكو ناوخت ملس غيرياي جن ناتا تححازي مستي نابيبت حنا اللو زبل ناتا تححازي سلزغيد كل توصيت نخدو زلنا وصيتنا اواجي سياسن علماء سياسن كله تنسوز وسدو سقمتتات ابلع زيغاتات كله تي معمطار سلطانو كله ابيناي اوان كوم غيرو ابتي populism سخيرول زنبره اوان تهزبين تايب لون كمزلو أبدير الدعلو زيكا certain politicians تقاومون أبوش تقازنا برو بوليتيكاويانا كادراتني للخو انت زي كوينو تسفي حزبي انتايب للو يردعلو بزينا برأوان قالون يتعاني سأسأنا عبدنا برلو وانا حاقروا الناس عبدو وسأتلو زبلا انتبالي أبكوحي انجريفد زخوانا جيرو تقبل الناس رخبة اللزنا برأوان زقبروي يزيتي كتقاس زلو أنا بهزبخ أقرب زلو انتهي جيرا خبلت هزبخ المنتي مغنياتو هزبي كي ودب بوليتيكاو من كسقاسات كي يقوم سلاماوي بوليتيكاو وددر كي هلو ريمبن سلازدالي يوتي ريمبن زو ريمبن كيرو عفينو لما تقول له جزء عفينو كايد هيدتني النبلو نهزبي معلش اوكي بغباز لازم كعصوا يا إذا عطيها له تي
نأساس أفوركي نابي قصو حدا نامن يسريدوت ملختي زيا أتصبيق تهزبي كردو حلافنة تسكم ملتي تهزبي ترى حزبي تعشيب بعينيري كبل كخيل منتي ماني تهزبي تتعمسي زلو اتي كم مقدالات حيزو كسعلومي برين واشت كوين هاجرن هزبنا أبي خيدار له بزي قدس زتقع انز دقفن زلو خابو خاز ربح كردو خخيل منتي كان اي اتعلامو انتاي نيرو زحجي ناي بعد مدو ناي بوجي زلعلو دو قدمه وجي بعد ما متجبها دون تايدو زلعل زلو كما يجيرو يسريعوه تخميلو زأوجون مخنيات إرترانا بيقصرت كيس لزدلي تباهيرو زلعل نتبتات سلزغوني كابو زوت صعي كونن ناتو برودكتيو بالا يعني ليش تفكير كان لي ممر هو زرو هو أنا أنتي مسلك إذا كله تي تزاربو زلخا قداس النوتو نتناير استي ممرات أنا سلمتاي قداس زبلدلخو إرترا أبزو وانا زي زلاتو كونتات بس إحنا يدلنا درجة كلها نفلطو أبعد دلو نحنا زوم تقالستو صبو غيرنا نفلطو بفلاي كمان أفتقي زينة أنتنا ودبات حشويا قلن كبل كله كم تعنتو بيز قلسكو أب حيال زخون عقمتات زنبرنتن ودبات كساب شورت ويف راديو نيرو بفلاي بصورة وبايتو تنتنا زمالو زتباهلي زناي ودبات حشوية انتاي مالتيو قليو كل قلس نيرو قنس لمنتايك سمع أخر الدوئي كألن تهزبي 30 ዓመት ተቃሊሱ ዘጥረዮ ነፃነት ኣብ ተሓጓስን ኣብ ፌስቲቫልን ኣብ ገለን ስለ ዝነበረ እዝኑ እውን ኣይገብረሉን ነይሩ ወላ ንቀረባ ሰባት እውን ኣብቲ እዋን እቲ ረኺብካ ከምዚ እዩ ሓደገኛ እዩ ዝኸይድ ዘሎ ዝኣዋጅ እዚ ከምዚ እዩ ኣብ ትብለሉ ግዜ እውን ኣየስተውዕብዎን እዮም ኣይርድኦምን እዩ ኣብቲ ግዜ እቲ ምክንያቱ ብበጠል ናይ ብሓቂ ጅግና ምስቲ ኩሉ ፕሮፓጋንዳ ዝግበረሉ ዝነበረ እዚ بتيت غير شو متصحف زخيليدو خمزي يوزجننت غيرو خمزي سياس بحال كله كم تحادث قولو خبانا كم املاح غيرو من درجه اخريو جمروا له غيزه زخونه يكون نيجاتيف نجر بزعبو زبحال ايردون نير نحنا خنزاربو له نخيل وي كما استخن نقربو نخيل كونتات هاجرنان حزبنا نابزو وان زبتشحو دلو درجه بمسرته كم عاسي جميرو تي تلمت انتاي كي انا خوني خيد نيرو انتاي كل نجراتنا ابنت قداي ناي بعد ما ناي قل حجي از كل زي از ديتيل سنا العلكا كسابون من تايو نحنا كينيو دوبينا نحسب زعينتو ولا دكتور ابي خمان انا ناي الجرس تقبيلي لخو نسلام تقبيلي ابزبالو لجيزي نعبل يلا تي حدودنا بقب غيرنا نحنتصو ززقبأنا نسا سلمتاي زي بلي سلمتاي يخمد الله كابات صعدو عسب دو قيل ملتات زوالي إذا كل زيتات ديتيل سامتينا نحنا نهزبن من نقاح قناون قنا زي تردقهم أبقونو كوينهم كقو عزوز دليو أكالاتون بقبو غيرنا هنقالعون السرعة زي من مخانو حجي إتا فنشلا بلنا ناي ودبات حشوية زبلاسني نمني نيروت ملأختي انتاي زي كوني هاجرنان ولا تقاومو دنب أبز درجازي كبس حلو زخالي اسكن بربرو سلامتاين أبز درجازي وديغنا بزبلار استقربن كله التديتايل تبلو درلخا كله قلت سكان أفرايز خون خماني كتعنا كايد إمانني اتخالي كم فرح جي تزربانا زخيد دلومبر نتا زغرب كاي حطو بناي ربع ساعة زي كومبيوتر سلسة بزغلت وقت ودا سلازي ازبل اني تنقرب على استسي اكاتا عطراي كون زي كوني كمي تقامن مهارن كون فئل من قدي كهبنا زخيل على استي مقراب زبلكوا بقوم ايه ثانك يو اوكي كلتا نقر كملس يمونا بداويت كيدينا
حدا كسفحي زلو نابزت تبلو زلخا حطوتات كملس بزقبقو كسفحي زلو نوح جزي خوسب زلو حصار ملسي توهيبو زعرف نجر يكونن يترست ان بعل خميل قرب نكرله هلا بزعبا مدلاو ارستي نفس وكف اخيبانا نزمت ساجست تقبرو انتلو نابلكو خي حاتتكو حليفي فلتني سالساي ابزي سومنزي يقدس يتبلو ارستي ويرقص وقعي مريزكم لو مديس بحدي دهري سوم دهرم تسومن ديو كزربلو كخيل أقربو ليلة ناب تساتفتي سديدة معلج كابوم زملسو لي كلتايوم دحارك الزاربلو داليانيري مسودانا معلج يجن كابل عالكايو حدا اسماعيل قدام كل يكونكم كالي مدبات سلزلن ميلو كمار استون ساجستا يقبرن هناتو سلا كساتف كم زي كونا سلا زفلته كالأي أقبار قدبوسي زملسة أقبار قدبوس كا أغريبونا اللو تنت بتات سلا زخونة نعو تر استبمهاب حساباتو كقرب كحطو يدحار دحر مودعنا ويون بتليفون مالتي فلزي بوغنا نقبر لنا تملس خهب زلو نتقلب لنا بنفس الكف أخيبا فلزي بزعبازن تزرب إزي concurrent issue مو بزعبازن تتلعلو لنايلو زهب انتليو كل جزي الرباتينا كسعلومي كمزي للي إخاز باليلن للأخو حدا ملس زهابة زبالكو اسماعيلي قال أيكا ملأخت زهابة بزيئن تزربيلو أقو بازديو and we are going to prepare it and thank you I think next داويتي مثلا تدرس قال أيكا دي خاطر الأزل لها داويت كتسل thank you زرو actually لوبي برهاني كيدينا بطعمي لوبي دس زبليو تبوك تعدا أنا ذا مصخوا قناوت انت داتليكما sorry أنا جن سوا بالناسي أبتك بار تايد بار نحن أطول مالتي تايد بار كن أنا جن بحجي تايد بار كحبرا دلسي نصانتن من هاجرن حزبن تلتقلباتنا حدا غرشيم هذسي نحنا نصانت علنا وي علو تنبل كلناسي يتنصانت ابي زلو حزباو نصانت علو حزبي تاثيرو اب انتاي بالك داليا خدنلاي وخزارب زيكل تمدلاي تاي بالك قبر زيكل اب جيلو لخناتات يازلنا سيدي اتخالاي دمان اتناي مريت حنصاص الدوب كيت حنصاص قالت حزي كون جزاء ستو لعلى مريت وكون تحت مريت له صقاتاتنا كمان كنتقمولو زي نخلولو مخنياسي انتاي نابنت باصع نخي وي تايبال نخي او خير ناسي عشا انا بخلت سنتي من عادة تايبال نخلت باوند عسا جزينا الحمد لله داويت كمدبك حجوين كابتر استوصاي تعنتوي دحن أكلوا جيرنا نقصل لايلة أتيات هذا عرب كار استمالتي الجون كال أي نبكالي أرستي تونا كالي أرستي أتقولكوا أنا نساء سخقول صدق وما نسألني سبحال سي اللودي نحن نسألنا ترى حزب نسألنا ترى اللودي أبسدت كوينا دلنا إساس كا ديكتاتور نورسي ديكتاتور يكون إساس بحرنا انجلملنا كله ايتقومولو كوفا بيلولو 55 بير كابيتا ناي ايثيوبيا دمس زنبره هاجر ارترا هجيغن ابلين بولو
عسى كتبلع يدخل كتايبال يدخل عسى كتبلع عسمرة خدتها تقول لك إذا النصانت إذا النصانت شيء زول دلو إساس أصنات ده أمبر ديكتاتور أيكون ديكتاتور لعلي يلعو ديكتاتور كو نهزوا يطفيني إذا الحزب ذلو ننبرتنا نتحت مدرنا نتسقاتاتنا جبرس زولي إذا كما قلنا أنا حجيسي ديكتاتور فقط دايما صار هذا حدا تايبال حدا سردي منقسي هقدر اليوم هقدر تبال منقسي يلا إذا حجي من تاي تسوع ديمقراطية إرتراجات تبال انتهى تبال إذا ساد نخبر تزيكون إذا تات كا خنوبره نغلاتي ما تعال نحشوية قلمة زي كونسي وستاسي كذا بتحالفه حجي نحنا نعانا نحقنا رد وزرنا خمس زمان إسيز بلو ذو على التعمي مهار زخونة التاريخ نصيرنا إتي بpolitical مرقصاتنا قلمة كل نصيرنا نردهم خنا قلت أقول نخيل علينا ده حزب ده دماني زردوه حزبي بتقليل بتكبر أو استجبره تحدثات نعو جلسنا خنو سكال كابانا يكون ولا خد حدوكن كل جلس كا تناسحنا مستنو صوتره إذا خمهارلو كعقول زغل نيساس كا انتاينتو حساب كندق بحلا مقان كردو زغل إذا ترح ينهزبنا تشوفوا نقول إحنا ولا تعطى بوليتيك استزارينا حزبنا كردو زغل أيكون إحنا بتخدو زغل زجور عمسات زجور زلو سيل عمسات أبو تنازع حاشين مبال دامبري على استغير يكون كنت استنساء تنسأنا زبالسي تنسأنا نهزبين ناي هاجر كرر الله أبي تحجيسي وأب تايدها للكاسي نسأنا تعلنا تقول لا تقول أنا نسأنا نحبنا حزب زي اللي تاي ترجمه سوري نهاية تغينا تجاجي تغينا خا سوري أما ده أوكي ولا تدرس ونتايلو حدا خبتي أساسا فوق يا برسينا زحدرو ኢሳያሳውን እዩ ስለዚ እቲ ኣሉታዊ ህልውናን መደብና ኢሳያስ ጽቡቅ ገይሩ ገሊጹ ከም ወለዶ ኢሳያሳውነት ኣብ ርእስና ሓዲርዎ ፀኒሑ ስለዚ ካብኡ ሽፍት ክንገብር ንክእል ኣለና ስለዚ ምስቲ ርእስቲ ዝኸይድ ነጥቢ ሪቡ ሓደ ካብቲ effects negative effects ናይ ኢሳያሳዊ ኣካያይዳ ወይ መልኪ ኢሉ ብዝኾነ ብርሃነ ويل كمين لهم كمين أنيهم مسجنا أنا طعم بمصنع قلعة دخبله تقولوا تخيل يا ناي تدرس سميعي تبارابير أوروبتي أبرابيرني روين تقول من البات نعود أكمار استياحوا لني تدرس زي قواماتنا كالو تاجر نداتنا حكام تحليلات عقداسي يزو الزروا أمتيك حقيدي نصوف الملالس صبودي مس تدرس ملسلو تدرس هو يسمعك له بابا برهنة اوكي كتفلت مالت زي تولد لك حساب لهم ديكوني كاب نووي حيوان فلاي كاب 83 شحين تعتمد من 83 إزاي أنا أبتن تعيش ما أبتن ودبات تعودب زنبرت أنا سفتواز نور كدو أنتي وتصلناي تجارب حنتي ترايد إذا أمن لازم صورة وايتي أنيرا عرفت تزدور كون قلت الأهل اللي يخوينو تي بروغرامات ناي بوليتيكا ومقصاص كاب كونسي بروغرامات ناي سلفتات كوني من قستاو سراحتي بمنصع إذا كايد نيري زهبوم نيري أنا في سيرلاند لصمت كا بتعمل زوج عني قوامي نيرو
ነዚታት ዲኸሎም ግን ወላ ሓንቲ ነገር ክጠቕሙሉ ይነበሮም ስለዚ እቲ ሓደ ነገር ገብሮ ዘለኒ ብትግርኛ ምትርጓሚት ኣገዳሲ ነቲ ሕብረተሰብ ክንመረሉ ንኽእል ዝብል ርእይቶ ሒዘ ከምኡታት እየ ዝንቀሳቐስ ነይረ ካብኡ ካብ ተቋማት ገለገለ ወሰድክዎ ዝሓዝክዎ እንተዳልዩ ኮይኑ ናይ ስዊዘርላንድ ቀዋም ነይሩ ናይ ብትግርኛ ተርጎመ ማለት እዩ እንደገና እውን ናይ ጣልያን ነይሩ ናይ ፈረንሳውን ነይሩ ኮታስ ናይ ብዙሓት ሃገራት ቀዋማት ክሕዝ ጀሚረ ንዑ እውን ናብ ትግርኛ ክትርጉሞ ጀሚረ ማለት እዩ ስለዚ ስኻ እዚ ካብ ኮነ ተሓሳብካ ጽቡቕ ሓሳብ ከም ምዃኑ ቅዱስ ሓሳብ ከም ምዃኑ መጠን ንዓይ ዝምቻእኒ ዘረባ ኢኻ ተዛሪብካ ማለት እዩ ብፍላይ ንዓይ ዘገድሰኒ ዘረባ ኢኻ ተዛሪብካ ኢንፋክት ኣብ ዝቐረባ ግዜ ሲ ምስ ጓል ሓፍተይ ይዕልል ነይረ ሕጂ እንታይ ተሓተኒ ብኡ ኮይና መስመራ እያ ዘላ ብዛዕባ ሳዋ ከይዶም ዶ መን ከይዱ መን ኣይከደ ናብቲ ስድራ ቤት ገለ ይሓትት ነይረ ከመይ እቲ ካልእ ኣብቲ ሃገር ኣብቲ ካልእ ሃገር ዘሎ ኢላ ተሓተኒ ነይራ which means እቲ ንስኻ ክትጠቕሶ ፀናሕካ እቲ ኢሳያሳዊ ኣገባብ ኣሰራርሓ ኣብቲ ሃገር ዳርጋ ሰፊኑስ እቶም ህዝቢ ከማን ከመይ ምዃኑ እቲ ካልእ ሃገር ክፈልጡ ዘይክእልሉ ደረጃ እዮም በፂሖም ስለዚ ነዚ ከተባብዓካ ኢለ ኣነ ኣብ ማይክሮፎን ወፅየ and I hope ምናልባቱ እንተዳ ደዲኻ ሓንቲ ካብተን ቀዋማት ብጣዕሚ ዘገድሰኒ ናይ ስዊዘርላንድ እያ ናይ ስዊዘርላንድ ቀዋም በካ ካልእ ብትግርኛ ዝተተርጎመት ማለት እዩ ሓደ እሱ እዩ ካልኣይ ከዓ እስካ ወዳዲርካ ዶ ነቲ ቀዋም ናይ ኤርትራ ምስ ሕቶ ከም ሕቶ እያ እዚኣ ነቲ ቀዋም ናይ ኤርትራ ምስ እቲ ትሪኦ ናይ ካልኦት ሃገራት ቀዋም ኣወዳዲርካ ዶ እንታይ ከረኺብካ ኣሉ ኣሉታዊ ኣወንታዊ ኩሉ ዚታት ናቱ ብኸመይ ርኢኻዮ እሱ ሓተካ ደሊ ካልኣይቲ ክስታይ ክብራ ዝደሊ ስምዒታዊ ትኹን ኦኬ ብስምዒታይ ዛረብ ኢኻ ዋላ ዘለካ እንተዳ ኣለካ ኮይኑ ነቐፌታታት ኣብ ገለ ዕቅብ ኣቢልካ እዩ ዝኽየድ ኦኬ መታን ከይትኸስር ንስኻ ንሕና ኸሲርና እንዲና ንስኻ ከይትኸስር ኦኬ እሺ زين كولك يدلي ودي له زرواي تحطيت من الإسكالي بزعوات قوامة أمونجو تنبود الله قواماتنا أمونجو تنا أب إرتات الصحيح وزنوير قوامن كلتي ودا دير كاتن جير كان نخاق حما يكونن تسفاق برز تسيكال الله حسب كما عبل بزعتك تقاتل تختركب أوكي ودي له زرواي اوكي صبوا معدوان باشاي ثانك يو جزاء يغني لنا ندخل له مدلوات تساتفت معهم ويغني لنا ذي رئيسات كفسس الصنحة كم زغتوا الصنحكم زملاء سي ودنا مسجانا يقبويو ولا ونزخون يكون قدرتي هالو بزي قدس تحنتي حزواز اللي سمعي مبال نزما بوتاتيك سمعومي كاب كلهم منسات بيستفلي من قدي كالوت دارقانيو بلو زمسل عينتو مرقص حزام خلو مش كنت قديشو نبوتاتون بحقوتاتون كسمع ممسو كمسقاني قبوه مالتي غانا يكون قلتي هارلو بزي قدس قلت بممخار بممعاد بمنباب بمصنعتي كأرم خيل كمعبر خيل مالتي حانت نقر قن تمالي واخيد دولي أنا حانت انتاها أب هزباو قنبار تراح قوقيتا مكروتات مهلاو تراي بستوسنا من قدي كومبلين كتقبر كي تنبر منتي
ዋላ ከን ካልኦት ውድባት እውን ብዙሕ ጉድለታት ከም ዘለወን ኣብ ግምት ብዘእተዎ መንገዲ ኮምፕሬሄንሲቭሊ መፅናዕቲ ክትወስደሉ ወይ ዘለኻዮ ሕቶ ንዝነበሩ ኣካላት ክትሓትት ነፍሲ ወከፍ ውድብ ኣነ ከም ለቦ ኣለቦካ ምክንያቱ ኣብዚ ኩነታት እዚ ክንበፅሕ ዝኽኣልና ስቂልና ኣይኮነን ነናትና ዝበፅሓና ሕፀረታት ሚዛኑ ብዘየገድስ ተፈላለየ ሚዛን ክህልዎ ክእል እዩ ሕፅረታት ኣመዝጊብና ኢና ናይ ውሽጥናን ናይ ዝሃረመና ሓይልን ተደማሚሩ እዩ ኣብዚ ብፅሕና ክንደይ ኪሎ ኢድ ብፅሓና ግን መፅናዕቲ ተወሲድዎ ክዕቀን ዘለዎ ማለት እዩ ሓደ ኮንሰፕት ግን ኩሉ ግዜ ከተተኩረሉን ንሕና ኩላህና እውን ክነተኩረሉ ዝግባአና ኮንሰፕሽዋሊ ክንዛረብ ከም ዘለና ብኮንሰፕት ደረጃ ብጥብሮ ሓሳብ ደረጃ ክንማጎት ክንበቅዕ ኣለና ብተረኽቦታት ጥራይ ዘይኮነሲ ፎርማል እዮም ቶም ተረኽቦታት ፎርማል ሎጂክ ሒዞም እዮም ዝኸዱ እቲ ዳያሌክቲካል ሎጂክ ግን እቲ ምስቲ ኮንሰፕት ዝተኣሳሰረ ምስ ጥብሮ ሓሳብ ዝተኣሳሰረ ምዃኑ ኩሉ ሻዕ ብኮንሰፕት ምኻድ ካብኡ ሓሊፈ ድሕሪ ንዓኻ ምስጋን ናብታ ዘላ ርእስቲ ክኸይደ ማለት እዩ ኣይተ ኢሳያስ ኣፈወርቂ እግሩ ናብ ሃገር ኣብ ዝረገፀላ ካብ ሎሚ ንድሓር ናብ ናይ ውድባት ሓሸውየ የለን ይብልና እቲ መልእኽቲ ናብ መን እዩ ነይሩ ዝብል ሕቶ እዩ ማለት እዩ ብደይ መፅናዕቲ ሊመፅኡ ብመፅናዕቲ ሊመፅኡ ብዘገድስ ቀሪቡ ስለ ዘሎ ርእቶና ክንህበሉ ግድን ይኸውን ማለት እዩ ማለት እንተኽኢልና እቲ ናይ ውድባት ሓሸውየ የለን ዝበለና እቲ መልእኽቲ ናብ መን እዩ ክበሃል ከሎ ናብ ብዙሕ ዝዝርጋሕ እዩ ናብ ህዝቢ ይዝርጋሕ ናብ ውድባት ይዝርጋሕ ናብ ህዝቢ ኤርትራ ውሽጢ ዘሎ ግዳም ዘሎ ናብተን ኩለን ውድባት ካብኡ ሰጊሩ እውን ኣብቲ ናይ ምስፋሕፋሕ ጠባያት ወላ ንኢትዮጵያውያን እውን ምልከት ማለት እዩ ናይ ዝብዛ ዓዲ ዘሎስ ባዕለይ ኣለኹልኩም ግዲ የብልኩምን ኣብዚኣ ብሕም ዝብል ኣካል የለን ዝብል መልእኽቲ እውን ከም መሓላልፍ እዩ ንሕና ንድሕሪ ነቲ ነገር ኣዕሚቕና ክንግምቶ ኮይንና ማለት እዩ ምክንያቱ ተደኣ ሓሳባቱ ከምዚ ዝበሃል ዝወዓለን ኩሉ ሻዕ ንብሎን ዝተኣሳሰረ ናይ ምስፋሕፋሕ ጠባይ ዘለዎን ካልእ ሕብረተሰብ እውን ልኡላውነት ናይ ካልኦት እውን ኣብ ትሕቲ ቁፅፅሩ ክገብር ዝደሊ ኣካል እንድሕር ኮይኑ ከም ጠባይ ዲክቴተር መጠን ከም ኮንሰፕት ከነፅንዖ ይግባአና ማለት እዩ ስለዚ እቲ መልእኽቲ ናብ ኩላትና ጥራሕ እውን ናብ ኢትዮጵያውያን ዘይኮነ ካብኡ ንላዕሊ እውን ድሕር ክኢሉ ክኸይድ ይኽእል እዩ ማለት እዩ ስለዚ ኣብ ርእሲ እውን እባ ናብኡ ንኸይድ ማለት እዩ እቲ መልእኽቲ ኣነ ወዲ ኣይተ ዝብል ናይ ዲክቴተር ትምክሕቲ ድሕሪ ሕጂ ንዓይ ዝቐርበኒ የለን ዝብል እውን ንትምክሕቱ ንሓይሉ ንተኣማንነቱ ዘረጋግፅ መልእኽቲ እዩ ማለት እዩ ዝህብ ዘሎ ኣብ ቅድመይቲ መፃባኣት ረኽባኣ ዝዓይነቱ መልእኽቲ እውን ኣለዎ ማለት እዩ እዚ ኩሎም ዲክቴተርስ ሕጂ ሓደ ዝገብሮም ጠባይ ሓደ ዝርስዕዎ ነገር ዲክቴተርስ ግን ካብዚ ታሪኻዊ ተመክሮ ክንረክብ ንኽእል እንታይ እዩ ዘይፈልጥዎ ነገር ከም ዝመፆም ኣይፈልጡን እዮም ዘይፈልጥዎ ነገር ክምዕብል ከም ዝኽእል ኣይፈልጡን እዮም ክስዕሩ ከም ዝኽእሉ እምበር ክሰዓሩ ከም ዝኽእሉ ኣይረኣዮምን እዩ እዚ ኣብ በዓል ኢሳያስ ጥራይ ዘይኮነ ኣብ ኩሎም ቶም ዝሓለፉ ዲክቴተራት እውን ዝነበረ ሂትለር ንምልእቲ ዓለም ክገዝእ ከም ዝኽእል እዩ ዝረኣዮ ነይሩ እምበር ምልእቲ ዓለም ተሓባቢራ ንዕኡ ከተሸንፎ ከም ትኽእል ኣይረኣዮን እዩ ነይሩ በዚ ምክንያት እዚ ከዓ እዩ ንኩሉ ካላስ ከም ውሕጅ ኣትይዎ ማለት እዩ ንኩሉ ማለት እዩ ግን እቲ ዘይረኣዮ ነገር መፅኡ ማለት እዩ ዓለም እውን ተሓባቢራ ፅምዶ ገይራ ዝሕጂ ፅምዶ ዝበሃል ዘሎ ቋንቋ ምሕዝነት ማለት እዩ ወይ ሽርክነት ማለት እዩ ተሻሪኻ ድማ እታ ትጉዳእ ዘላ ዓለም ንዕኡ ክትገጥሞ ከም ትኽእል ኣይረኣዮን ነይሩ ኣሸኒፋቶ ማለት እዩ ስለዚ ንሕና ሕጂ ብዚ እዋን ዝኸ እዚ ነገራት እዚ ኣብ ግምት ነእቶ ኣእቲና ዲና ንቃለስ ዘለና ናይ ዲክቴተራት ጠባይ ንሪኦ ኣለና ዲና ማለትሲ ፀረ ደም ዝተኸፍሎ ነፃነትን ሕጋውነትን ክኸይድ ከሎ ፀረ ልኡላውነት ኤርትራ ምዃኑ ይርዳእና ኣሎ ድዩ ወላስ ሓዋዊስና ኢና ንኸይድ ዘለና ንልኡላውነት ናይ ኤርትራ ምስ ዲክታተርነት ሓዊስና እንተደኣ መግለፂ ንህብ ኮይንና ኣብ ሽግር ክንኣቱ ኢና ከምኡ ንገብር ኣለና እዎ ንገብር ኣለና
ብዙሓት ካባና ነትውራውነት ምስቲ ዲክታታውነት ከም ምክልኻል ናይ ሃገር ገይሮም ከቐምጥዎ ከለዉ እዚ ካብቲ ንመሃሮ ዘለና ከነፅንዖ ዝግባአና ኢን ኮንሰፕት እንተደኣ ዲክቴተር ኢልካዮ መስፋሕፍሒ ገዛኢ ብዙሕ ዓይነት ዲክቴተርስ ኣለዉ ኦፍኮርስ ብዙሕ ዓይነታት ኣለዉ ስልጣን ጥራይ ደልዮም ዓዶም ዘማዕብሉ ኣለዉ ን20-30-40-50 ዓመት ዋላ ናብ ወለዶኦም ዘሰጋግሩ ኣለዉ ንጉሳዊ ዝዓይነቱ ጠባይ ዘለዎም ኣለዉ ካልኦት ከዓኒ ከምዚ ንሪኦ ዘለና ድማኒ ነቲ ህዝቢ ኤክስተርሚኔት ገይሮም ኣጥፊኦም ሃሲሶም ካልእ ሕልሚ ዘለዎም ኣለዉ ዝተፈላለዩ ኮታ መሊኦም እዮም ዘለዉ ከም ዝኩሉ ሻዕ ነብለሉ ማለት እዩ ስለዚ እቲ መልእኽቲ እንድሕር ክንሪኦ ኮይና ዋላ ናብ ሱዳን እውን ይምልከት እዩ ናይ ሱዳን ኩነታት ክንርኢ ከለና ኣይተለኻፈን ንሱዳን እውን ሽግራ የምፅኣላን ማለት ኣይኮነን ናይ የመን ብተመክሮ ኢና እንታይ ገይሩ ማለት እዩ ሕጂ ሓይሉ እዩ ዝረኣየ ነይሩ እምበር እቲ ብሕጊ ክመፆ ዝኽእል ብዓለም ደረጃ ረኣዮ ይነበረ ብሕጊ ከዓ ተረቲዑ ማለት እዩ ስለዚ ክርታዕ ከሎ ንሱ ከም ሓደ መራሒ ናይ ሃገር ንዓና ብውግእ ይኹን ብሕጊ ይልክመና ኣሎ ማለት እዩ እቲ መልእኽቲ ናባና እውን ይኸይድ ማለት እዩ ናይ ወያነ ሓይሊ ንሱ ክጥቀመሉ ከሎ ናይ ወያነ ሓይሊ እውን ኣብ ሓደ ደረጃ ክቃወሞ ከም ዝኽእል ንሳቶም እውን ከምዚ ዓይነቱ ጠባያት እንድሕር ድልይዎም ንዕኡ ኣክሰስ ክህብዎ ከም ዘይክእሉ ረኣዮ ይነበረን ዘለኣለማውያን ዕረኽቱ ገይሩ ይወስዶም ነይሩ ማለት እዩ ነቲ ቀዳማይ ዝረኣየ ዝነበረ ነቲ ዝወዳደርዎ ዝነበሩ ደቂ ሃገር ከመይ ገይሩ የጥፍኦም እዩ ዝረኣየ ነይሩ ንሳቶም ዓንቲሮም ግን ካብኡ ንላዕሊ ክሕይሉ ከም ዝኽእሉ ረኣየ ይነበረ ንሳቶም እውን ትምክሕተኛታት ኮይኖም ንዕኡ እንታይ ከም ዝገብርዎ ይረኣየ ይነበረን ማለት እዩ ብተግባር ግን ምስ ረኣዮ ኣብ ሕራይ ክሳዕ ዝኣቱ ኮይኑ ማለት እዩ ባፈር እዞም ክሳዕ 25 ኪሎ ሜትር ኤርትራ ቦታኣ ከም ዝተሓዝ ክኸውን ክኢሉ ማለት እዩ ሕራይ ኢሉ ምክንያቱ ክፀንሕ ስለዝደለየ ማለት እዩ ኣብ ጣዕሞ እዋናት ድማኒ እንደገና ከዓ ካልእ ሽግር ይፈጥር ማለት እዩ ምስ ኩሉ ጎረባብቲ ሃገራት ይበኣስ ማለት እዩ ድሓር ሓደ ዘይተረኣዮ ነገር ዲክቴተር ከዓኒ ኣብ ዝናትና ክንመፅእ ከለና ኢትዮጵያ ከምኡ ኢላ ትፀንሖ ከምዚ ሕጂ ዘላቶ ትኸውን ኢሉ ይረኣዮ ይነበረን ኢሳያስ ትረብዶ ንሕኑ እቶም ንዲሞክራሲ ንቃለስ ንብል ሰባት ከማን ከምዚ ሕጂ ዘላቶ ኢትዮጵያ ክትከውን እያ ዝብል ራእይ ኣይነበረናን ከምዚ ክትከውን እያ ኢትዮጵያ ናብ መዓት ክልላት ክትመቃቐል እያ ኣምሓራ ንበይኖም ኦሮሞ ንበይኖም ድሓር ንሶም ነናሓድሕዶም ሽግር ትግራይ ንበዓላ ከምዚ ዓይነት ኩነታት ብትንትን ክትብል እዚ ቀዲምና ዝበፅሓናዮ ዝረኣናዮ ኣይነበረን ሓደ ዝረኣናዮ ነገር እንተነይሩ እቲ ዓንቀጽ 39 ዘይጠቅም ምዃኑ እዩ ኢና ክንርኢ ክኢልና እምበር እዚ ወድዕነት ናይ ኢትዮጵያ ዘሎ ሕጂ ክንሪኦ ኣይከኣልናን ሕጂ እውን እንተኾነ ዘይረኣናዮ ክመፅእ ይኽእል እዩ ሕጂ ሃሰስታና ሃይፖቴቲክስ ናትና ከነቐምጥ ከለና ኣፀቢቑ መፅናዕታዊ ዲፕ ክኸውን ኣሎ ዓሚቕ ክኸውን ኣሎ እንታይ ኮን ክመፀና ይኽእል ኸውን ብዝብል መንገዲ ብመፅናዕቲ ክንከይድ ይግባአና ማለት እዩ ስቂልና ብሃሰሰ ለባም ጥራይ ኣይኮናን እዚ ትምህርትታት እዚ ይቐርብ ኣሎ ብዙሓት ሊቃውንቲ ክንከታተሎ ይግባአና ማለት እዩ ማለት ልቦናን ከምኡ ድማ ትምክሕትን ማለት ናይ ኣካዳሚክ ዝኾነ ኤሞሽንስ ብቀዳማይ ዝቐረበ ንኣብነት ኣበሰላጢት ክንከታተሎ ይግባአና እቶም ዘቕረብዎም ዶክተር ኣዝዩ ጠቃሚ ዝኾነ እዩ ነይሩ ምክንያቱ ገሊኡ ኣካዳምያ ኣይኪዩ ናቱ ላዕሊ ዝኾነ ኣካል ኩሉ ዝፈልጥ ኮይኑ ይስምዖ እሞ ነቲ ልቦናዊ ዝኾነ ኢንተሌክቹዋል ኤሞሽንስ ይርስዖ ማለት እዩ እቲ ልቦናዊ እንታይ ማለት እዩ ብዙሕ ናይ መሃዝነት ክእለት የብሉን ግን ከዓ ናይ ምሕደራ ክእለት ኣለዎ ማለት እዩ ስለዚ ናይ ምሕደራ ኣካላትና በዓል መን እዮም ክኾኑ ዝኽእሉ ብሽም ትምህርቲ ዘይኮነሲ ኣየኖት እዮም ነቲ ምምሕዳር ዝኽእልዎ ኣየኖት እዮም ነቲ መሃዝነት ዝኽእልዎ ኢኖቬሽን ዝኽእሉ ኣድሚኒስትሬሽን ዝኽእሉ ኣየኖት እዮም እንዳበልና ነቶም ዲክቴተራት ነቶም ምሁራት ነቶም ክኢላታት መፅናዕቲ ክንወስደሎም ይግባአና ማለት እዩ ስለዚ እቲ መልእኽቲ ናብ ኩሉ ዝዝርጋሕ ኮይኑ ንጠባያት ናይ ዲክቴተራትካ ዘመልክት እዩ ማለት እዩ ኣብ ዓብይ ክሪቲካል ዝኾነ ኩነት ንርከብ ኣለና ኣብዚ ሰዓት እዚ ሕጂ ንኣብነት እንታይ ስለ ዝኾነ ከምቲ ዓንቶ ዝበልክዎ መፅናዕትና ጎደሎ ስለ ዝኾነ ማለት እዩ ምሁራት ይተኣከቡ ንብል እንታይ ዓይነት ምሁራት እዮም ዝእከቡ ተኣኪቦም ከፍርዩ ከዓ ኣይንርእን ስለምንታይ ካቴጎራይዝ ክንገብሮም ስለ ዘይከኣልና በብናቶም ልቦናን በብናቶም ኣይኪውን
ዝብልዎ ዘለዉ ክርዳእና ስለ ዘይከኣለ ንሕና ሕጂ እንታይ ኮይኖም እዮም ከምዚ ቁም ነገር ዘይገብሩ ንብል ኣለና ማለት እዩ ፕሮፌሽናሊ ክንሪኦም ከለና ዝፈልጥዎ ነገራት ዘይፈልጥዎ ነገራት ካብቲ ዝፈልጥዎ ነገራት ስለ ዝበዝሕ እዩ ኩሉ ሻዕ ተምሃሮ ምዃንና ክርዳእና ይግባእ ማለት እዩ ርኢናዮ ኢና ኣብ ኣፍሪካ ስለምንታይ ኮለል ትብል ኣላ እንድሕር ክንብል ኮይና ናይ ምሕደራ ኣካላት ውሕዱ ስለ ዘሎ ናይ መሃዝነት ኣካላት ግን ብዙሓት ኣለዉ ማለት እዩ እዚኣቶም ግን ከመሓድሩ ኣይክእሉን እዮም ሕጂ ንሕና እንታይ ኢና ረኣ እሞ ክንገብር ዝግባአና ሕጂ እዚ መፅናዕቲ እዚ ኣብ ግምት እቲና ነቲ መንእሰይናትና ከምዚ ሕጂ መፅዎ ዘሎ መንእሰይ እዚ ነዚ መልእኽቲ ዝሒዙ ናብቶም ብፆቱ ናብቶም ዝሰምዑ መሳ ለመሳ ሲጫወት ያምራል ብሉ ማሕራ መዘና ምስ መዘንኡ እንድሕር ተፃዊቱ እዩ ዘምሕረሉ ድበሃል ምስላ ናይ ኣምሓርኛ ደሎ ልክዕ ንዕኦም ደሸንፍዎም ነቶም መንእሰያት መዛንኦም እዮም ምክንያቱ ንዓና ኣይሰምዑናን እዮም ንሕና እውን ብተመክሮ ክንርኢ ከለና ኣነ ዝከረንሲ ኣበይ መዋእል ኣብ ባርካ ተራኺብና ክንዛረብ ከለና ሓቂ ደይ ንዛረብ ኢና ገለ ዝብል ዘረባ ገለ ኣምፅኤ ማለት እዩ ኣነ እንታ ረዲ ወደይ ሓቂ ዳ እሞ ሸውዓተ ማዕሙቕ እኳ ተቐቢራ ዘላ ኢሎም ሕጂ ብዚ እዋን ዝሓቂ ንኽትረኽባ እምበኣረይ ቀሊል ከምዘይኮነ ብፍላይ ሕጂ ተምሃሮ ከምቲ ግቡእ ሎጂካሊ ተምሃሮ ብዙሓት መምሃራን ውሑዳት እዮም ክኾኑ ዝግብኦም ሕጂ ግን ቫይስ ቨርሳ ኮይኑ መምሃራን ብዙሓት ተምሃሮ ሒደት ኮይኖም ኣለዉ ንምንታይ እቲ ተፈጢሩ ዘሎ ምዕባለ ናይ ሳይንስን ቴክኖሎጂን ተጋማጠል ገይርዎ ማለት እዩ ዝኾነ ነዛ ትሪእዋ ዘለኹም ነገር ዝሓዘ መምህር ኸውን ኣሎ ብገዝኡ ኮፍ ኢሉ ማለት እዩ ከም ድላዩ ዝዛረብ ቃሓድ በሎ ይብል ተደለየ ፃረፍ እቲ ዲሞክራሲ ድማ ሉፕ ሆልስ ስለ ዘለዎ ነቲ ሉፕ ሆልስ ይጥቀመሉ ማለት እዩ ዝኾነ እንታይ ይበሃል ስለዚ ብዙሕ ሽግራት ክፍጠር ይኽእል ኣሎ መምህርን ተምሃራይን ተዘባሪቑሉ ዘሎ እዋን ስለዝኾነ ብዝኾነ ናተይ ጠመተ እንታይ እዩ ኩላትና ብኮንሰፕት ኣብ ግምት ብዘእተወ መንገዲ ክንቃለስ ኣለና እምበር ብተረኽቦታት ጥራሕ ክንቃለስ የብልና እቶም ተረኽቦታት ኣይጠቕሙን እዮም ንጭብጢ ማለት ኣይኮነን ግን ኮንሲስተንትሊ ንዓና ዝጠቕመና ነገር የማን ፀጋም ከይንብል ከይንጋማማዕ ሎም መዓልቲ ሓደ ነገር ንብል ፅባሕ ከዓ ካልእ ነገር ንብል ሎም መዓልቲ ፅባሕ ካልእ ነገር ንብል ድሕሪኡ ንብል ነቲ ኮንሰፕት እንድሕር ሒዝናዮ ግን ንዓዓ ከይትትንከፍ ክንካናኸና ስለ ዝኾንና ዝኾነ ይኹን ክመፅእ ከሎ ብሽም ልኡላውነት ኢሉ ሕጂ ምስ መንግስቲ እዩ ጠጠው ዝብል ኣካል ክመፀና ከሎ በርኒን ኢሹ ናይዚ እዋን ዘሎ ሕጂ እንታይ ክንብል ኢና ነቲ ኦብጀክቲቭ ሲትዌሽንስ ብምሉእ ከነፅንዖ ኢና ነቲ መትከል ናትና ድማ መርገፅ ናትና ኣብ ልዕሊ እቲ ስርዓት ናይ ኤርትራ ዘሎን ጠባያቱን ኩሉን ኣፅኒዕና ኖ ሕጂ ዘድሊ እምበኣር እንታይ እዩ ኢልና ክንምህዝ ኢና ናብ መሃዝነት ክንከይድና ሽዑ እንታይ ክንብል ኢና ፀረ ውግእ ነቶም ጎረባብትና እውን ፀረ ውግእ ኦረዲ ሶም ጀሚሮሞ ከማን ክንደይ ሊቃውንቲ ተኣኪቦም ንውግእ ኮኒኖም ንሰላም ከዓ ናፊቆም ጨሪሖም ማለት እዩ ንሕና ከዓ ህዝብናን ሰራዊትናን ናብ ህዝባዊ ሰራዊት ስለ ዘሎ ናይቲ መላኺ ሰራዊት ስለ ዘሎ ናብ ህዝባዊ ሰራዊት ክንቅይሮ መልእኽቲ ከነመሓላልፍ ኣለና እምበር ተደናጊርና የሕዋትና እንዲኦም ከምዚ እንዲኦም እንዳበልና ነቲ ልኡላውነት ዝምዝምዘና ዘሎ ስርዓት ከይተረዳእና ዘንጊዕና ምስኡ እንድሕድወሩና ኮይኖም ኢትዮጵያስ ምስኡ ጠጠው ክንብል ኢና ክንብል ንድሕር ኮይንና ሸታሕታሕ ንብል ኣለና ማለት እዩ ካብቲ መትከልና ማለት እዩ ስለዚ ኢትዮጵያውያን ይኹኑ ኤርትራውያን ኣብ ኩሉ ዝርከቡ ዲክቴተርስ ዘፃንሖም መንገዲ እዮም ድምህዙ ማለት እዩ ዘፃንሖም መንገዲ ከንታይ ማለት እዩ ምፍርራህ ብናሮ ናሽናሊዝም ብፀቢብ ሃገራዊ ስምዒት የፈራርሁኻ ማለት እዩ ውግእ ክንገብር ኢና ዓሰብ ክንወረ ኢና ከምዚ ክንገብር ኢና ደይብሎም ከለዎ ዓቕሚ ሓንቲ ከተማ ከመሓድሩ ዘይከኣሉስ ንዓና ኣብ ከምዚ ዓይነት ተረር የእትውና ማለት እዩ እቲ ናትና ከንታይ ማለት እዩ ልክዕ ንዕኡ ብዝመሳሰል መንገዲ ንዓኻ ሰርቀካ ይደሊ ብሃገራዊ ስምዒት ማለት እዩ ክወርና ደልዩ ኣለዉ ኢትዮጵያውያን ከምዚ ገብሩ ኣለዉ እዚ ኣብ ወድዓዊ ኩነታት ንዕሪኻ የለን ባህሪ ናይ ዲክቴተርስ ጥራሕኻ ትርኢ ማለት እዩ እዚ ንወዲ ከምንን ስለ ዝኾነ ብፍላይ እቶም ካልኦት ፈልጥዎ እዮም ቶም ዓበይቲ ብፍላይ ንዓኻ ግን መንእሰይ እዚ ቃልሲ ናትካ ንዓኹም ስለ ዝምልከት ብምሉኡ ከመይ ገይሩ ናብቶም ካልኦት መንእሰያት ከም ዝመሓላለፍን ብኮንሰፕትካ ክሓስቡ ከም ዘለውን ከተፅንዑን ክትመሃሩን እናተለባኹ ዘረባ ብዝክዓፁ ይደሊ የቐኒየለይ ታንኪዩ ባሻይ
تزلعلك نطبي حق بزعبا مهورات እንታይ ዓይነት ምሁራት ናበይ ዝወስዱኻ ምሁራት ዝብልዎ ምንፋዩን ናብ ተግባራዊ ስጉምቲ ክስራዕ ክትገብሮን ኣሸጊሩና ዘሎ እዩ ስለዚ ኢና ንሕና ንጋባእ ሓደ መቃለሲ ኣሕቢሩ ዘቃልስ ባይታ ክስራሕ ኣሎ እንብል ኩሉ ግዜ ብስም ሓደ ሃገራዊ ፖለቲካዊ ግንባር which means ፍልልያት እንድሕሪት ገዲፍካ ብሓባር ትቃለሰሉ ንዋት ምስራሕ ማለት እዩ እንብሎ ኣብዚ ዝስራሕ ግንባር እዚ then ንነፍስ ወከፍ ምሁርን ክኢላን ምኩርን ከከም ዓቅሙን ከከም ደረጃ ትምህርቱን ኣብ ስራሕ ክትምድቦ ትኽእል እቲ ሕጊ ዘፅንዐ ብሃገር ደረጃ ይኹን ብኢንተርናሽናል ጉዳያት እቲ ሄልት ሳይንስስ ዘፅንዐ ካብ ታሕቲ ክሳዕ ላዕሊ እቲ ኤንጂነሪንግ ዘፅንዐ እቲ ሶሻል ሳይንስ ዘፅንዐ እቲ ብዝተፈላለየ መገድታት ህዝብና ብከምዚ ደረጃ ክምዕብል ኢሉ ዘፅንዐ ብቁጠባ ዘፅንዐ ክንደይ ፕሮፌሰርስ ናይ ቁጠባ መምህራን ኣብ ኤውሮጳ ኣሜሪካ ኣለዉ ብኻሊኡን ኣብ ናይ ወፃኢ ጉዳያት ኣብ ናይ ኣሜሪካ ዶ ናይ ኤውሮጳ ዶ ጉዳያት ኣብ መንግስታዊ ስራሓት ኣብ ኣውስትራልያ ዶ ዝሳተፉ ኤርትራውያን ኦልሬዲ ኣለዉ ሰብ ሞያ ነዚኣቶም እቲ ናይ ሓባር ግንባር እንተደኣ ተሰሪሑ ነዚኣቶም ዓዲምካ ክራኸቡ ዘኽእል ጉጅለታት ምስራሕ ንመጻኢ ሃገራዊ ትካላት ኮይኖም ክሰርሑ ብዝኽእሉ መገዲ ሕጂ ከዓ ኣብቲ ቃልሲ ብኸመይ ኤንሃንስ ክገብርዎ ይኽእሉ ዝብል ክብፃሕ ዝከኣለሉ ኣገባብ ቃልሲ ኢልና ስለንኣምን እዩ ስለዝኾነ ኩሉ ግዜ እንታይ ንግበር እናተባህለ ሕቶ ዝለዓለሉ እቲ መልሲ ከይረኸበ ክሳዕ ሕጂ ይነብር ክቕፅል እውን ኣብቲ ደረጃት ክሳዕ ንበፅሕ ስለዚ ሓደ ካብቲ ኢሳያሳዊ ምልኪ ዘሕደሮ ናይ ሕንፍሽፍሽ ኣብ ውሽጢ ህዝብና ሓቢሩ ከይዛተ ሓቢሩ ከይብላዘብ ሓቢሩ ኣብ ውሳኔ ከይበፅሕ ዝገበሮም ጠንቅታት እዮም እሞ ውፅኢታት ናይዚ ሓደ ዝበልናዮ እቲ ርእሰ ወግዒ ናይ ውድባት ሓሸውየ የለን ዝኾነ ክኾን ዓይነት ውደባ የለን ኢሉና ኣክቹዋሊ ፖለቲካ ውደባ ጥራሕ ኣይኮነን ሃገራዊ ትካላት ብደረጃ ማሕበራት ይኹኑ ናይ ቁጠባ ትካላት ይኹኑ ናይ ባዕሉ ብዝውንኖን ናቱ ኤጀንሲስ ብዝሰርሓሉን እንተዘይኮይኑ ናይ መሬት ይኹን ናይ ቁጠባ ይኹን ናይ ባሕሪ ይኹን ናይ መሬት ይኹን ዝኾነ ነገር ንሱን እቶም ንሱ እናሰረፈ ዝምድቦምን እንተዘይኮይኑ እቲ ህዝቢ ኦርጋናይዝድ ብዝኾነ መገዲ ክመሓደር ስለዘይደልየ እዩ ተሓታትነት ከይህሉ እዩ ስለዚ ተሓታትነት ከይህሉ ገይሩ በቲ ኣዋጁ ማለት እዩ ብሕተት ቀዳማይ ንሱ ክኸውን እንድሕር ኮይኑ ግን ተሓታትነት ኣያስፈረን ከረጋግፅ ዘኽእል ስርዓተ መንግስቲ የብሉ
ኮነ ኢሉ ዝተገብረ እዩ ስለዚ ኢና ኣብ ምንታይ ኣብፅሕና ዘበለና እቲ ቀንዲ መሳርሒታቱ እንታይ እዩ እናፈታሽና ክንከይዱ ክንክእል ምእንቲ እዩ ስለዚ ኣብ ዝመፅእ ከምቲ ዝበልኮ ክሳዕ እንራኸብ ኣብ ዝርእቶታትና ወዲእና እንድሕር ኮይንና መመላእታ ንእሽተይ ሃሎ ባሻይ ፅቡቅ እታ መመላእታ ዝገብረላ እንታይ እያ ነቲ ዝመፀና ዘሎ መጎተ ናይ ማለት ቁፅሪ ዘይብሎም ተዛረብቲ ከምቲ ዓንተ ወይ ዝበልኮ ኩሉ መምህር ኮይኑ ኩሉ ድላይ ዝዛረብ ዘሎ ካብ ኢትዮጵያ ዝመፃና ዘሎ ዝተፈላለዩ ኣካላት ዋላ ትምህርቲ ሃልዎም ኣይሃልዎም ዘይገድስ ሓደ ኢና ነርና ዝበሃል ኣዘራርባ ታሪክ ድገሃሰ ዘራርባ ስለዝኾነ መጎተና ንሕና ኩሉ ግዜ ሕጂ ኮሎኒያል ቦርደሪ ኮሎኒያሊዝም እዩ ንዓና ዝፈላለየና እዚ ከዓ ናይ ቤንና ዘይኮነስ ናይ ሙሉእ ህዝቢ ኣፍሪካ ብከምኡ እዩ ተሰሪሑ እቲ ዲዛይን ኮሎኒያሊስት ዝገበርዎ ስለዝኾነ ንሕና መጎተና ሕጂ ኮሎኒያል ቦርደር ክኽበር ኣለዎ ኢና ንሳቶም ዋላ ጋእዝያን ኮይኖም ምፁ ዋላ ኣክሱማይት ክንግዶም ኮይኖም ምፁ ዋላ ቅድሚ ዝኾነ ይኮነ ሸሓት ዓመታት ዋላ ማዕታት ዓመታት ዝነበረ መጎተ ገይሮም ብታሪክ ከም ታሪክ ዝቕመጥ እምበር ዘበናዊ ዘይኮነ ኣገባብ ቅድሚ ኮሎኒያሊዝም ዝነበረ መጎተ ምፅኦም ሽዑን እንተኾነ ንሕና ትሕቲ ቁፅፅሮም ዝነበርና ኣይኮንናን ዋላ ናይ በዓል ኣሉላ እንድሕር ክመፅእ ኮይኑ ሃፀይ ዮሃንስ ኪድ ኣመሓድር ኣይኮኑን ኢሎሞ ኪድ ወረራ ንኤርትራ እሞ ዳሕራይ ከዓ ኣብ ትሕቲ ቁፅፅርና ምሕዳርና ኮንካ ኣካይዳ ኢሎም ራእሲ ገይሮም እዮም ሰዲዶሞ ማለት ሸይሞም ሰዲዶሞ እዚ ኣብ ትሕቲ ኢትዮጵያ ባሻ ኣብ ትሕቲ መንግስቲ ትግራይ ዝበሃል ኣይኮነን ሕጂ ከምዚ ገይሮሞ ሃፀይ ዮሃንስ ከይዱ ከምኡ ገይሩ ማለት እዩ ክንደይ ህዝቢ ዓፂዱ ከዓኒ ኮፍ ኢሉ ብቲ ዝረኣኹም ኣርባዕተ ስመራ ኣብቲ ጎቦ ኮፍ ኢሉ ማለት እዩ እንዳሓሰር እዚ ገይሩ ማለት እዩ እሱ ናብቱ ታሪክ ኣለዎ ስለዚ ንሕና መጎተና ኮሎኒያል ቦርደር እዩ እዚኣ ዘረባ እዚኣ ሕጂ ምስ ናይ ዳዊት ተኣሳሰር ማለት እዩ ምክንያቱ ንሕና እዚ እንድሕር ኮይኑ መጎተና ነፃ ወፂእና ኢና ዶብና ከዓ ካልእ ንሓቶ ነገር የለን ኮሎኒያል ቦርደር ኢና ንሓትት እሱና ናይ ቦርደር ፀገም ግን ኣብ ሙሉእ ዓለም ኣሎ ኣባና ጥራይ ኣይኮነን ዘሎ ኣብ ፓኪስታን ህንድና ኣሎ ኣብ ካልኦት ዋላ ምስ ሱዳን እውን ድሕር ነገር ክንገብር ወይ እሶም ክገብሩ ነገር ወይ ንሕና ነገር ክንገብር ድሕር ዘለና ክህሉ እዩ ኣብ ኩሉ ጎረባብቲ ሃገራት ዋላ ኣብ ኤሮጳውያን ከማን ኣብ መንጎ ጀርመንን በዓል ፈረንሳን ከምኡ ዝኣመሰለተ ዓይነት ባህላት ኣሎ ግን ከምቲ ምዕባለ ናትካ ከመይ ጌርካ ትፈትሖ ማለት እዩ እቲ ምዕባለ እንዳኸደ ከሎ ንስኻ ናብ መጎተ ትቕፅል ትኽእልካ ማለት እዩ ሕጂ እቲ ናይ ቦርደር ኢሹ እንዳሃሰሰ ብካልእ መተካእታታት ናይ ምሕዝነት እንዳተተክአ ይኸይድ ማለት እዩ ስለዚ እንድሕር ንስኻ ኣብ ኤርትራዊ ልኡላውነት እምነት ኣለካ ኮይኑ ብቦርደር ኣይትበኣስኒኻ ማለት እዩ እዚ ኣይትገብርኒ ኢኻ ምክንያቱ ንሱ ናቱ ኣጋባብ ኣፈታትሓ ግርጭት ሰላማዊ ኣጋባብ ስለ ዘለዎ ኣብዚ ብዘተኮረ ንኸይድ ምስ ጎረባብትና ድማ ክንበኣስ ኣይንደልን ምክንያቱ እንተክድቅስ ጎረቤትካ ደቅስ ስለዝኾነ ንሳቶም ክዕርፉ ንደሊ ናቶም ጎረባብትና ምሳና ኢንተራክት ገይሮም ብሰላም ክነብሩ ንደሊ ማለት እዩ እዚ ስርዓት እዚ ግን እንታይ ገይራቶ እያ ዝዓዲ ደኣ እሞ ከምዚ ዝገብራ ዘሎ እንድሕር ክንብል ኮይና መስፋፍሒ ስለዝኾነ ብኣ ስለዘይዓግብ በጋ እንታይ ገይርዋ ኣሎ ማለት እዩ ተዓዲ ባፈር ዞን ገይርዋ ኣሎ ባፈር ዞን ኮንሰንትሬሽን ካምፕ ገይርዋ ኣሎ ነቶም ዝእሰሩ ኣብኡ ኣስሮም ማለት እዩ ብቃሕ ዝበሎ ቦታ ሰብ ድሃዮም ዘይፈልጠሉ መንገዲ ይገብሮ ማለት እዩ ንዓ ድማ ማዓስከር ከምዚ ቅድሚ ሕጂ ኢልና ነበርና ሳሕል ማዓስከር ናቱ ነይራ ሕጂ ግን ምልእቲ ኤርትራ ናቱ ማዓስከር ይጥቀመላ ኣሎ ማለት እዩ እዚ መንገዲ እዚ ካብኣ መናሃርያ ረኺቡ ይኸይድ ኣብና እዚ ምስ መን ከነዛምዶ ንኽእል ልክዕ ከምዚ እስራኤል ዝገብርዎ ዘለዎ እስራኤል ሕጂ እንድሕር ርኢናዮም ዋላ ነታ ጋዛ ከማን እኮ ሕጂ ባፈር ዞን ክምህዙላ ጀሚሮም ኣለዎ ማለት እዩ ካብዚ ናብዚ ንሕና ክንሕዞ ኢና ካብዚ ናብዚ ድማ ንስኹም ትቕመጡ ንሕና ዝበልናኩም ከም ኮንሰንትሬሽን ካምፕ ገይሮሞ ማለት እዩ ነቲ ጎላን ሃይትስ ሒዞሞ እንደገና ኣትዮም ዳርጋ 10 ኪሎ ሜትር ጥራይ ተሪፎም ናብ ደማስቆ ከኣትዉ ማለት እዩ ንዑ ከንታይ ኢሎሞ ባፈር ዞን መከላኸሊ ቦታና እዩ ገለታት ዓይነት ኢሎም ሒዞሞ ማለት እዩ እዚ ፀባያት ናይ ዲክቴተርስ ይኹኑ ትድበልኩ ዓንተ ወይ ድመፆም ዘይፈልጡ ግን ንኣብነት ከምቲ
ኣብ ሊብያ ዝረበሽዎ ከምቲ ኣብ ንኢጅፕቲ ኣብ ትሕቲ ቁፅፅሮም ገይሮማ ዘለዉ 1967 ጀሚሮማ ኣይትብላዕ ኣይትስተ ብማርያም ተሃብኩም ትነብር ሃገር ኮይና ዘላ ግብፂ Yeah. ቅድሚ ተፈጢራ ድሕሪ ዓለም ኮፍ ኢላ ዘላ ዋላ ሓንቲ ክትገብር ዘይትኽእል ከምቲ ንዒራቅ ረማሚሶማ ዘለዉ ከምቲ ንሲርያ ረማሚሶማ ዘለዉ እዚታት ኮይኖም ዘሎ ከምኡ መሲልዎም ድመፆም ስለዘይፈልጡ ኢራን ካልእ ኮይና ፀኒሓቶም እቲ ካልእ ዘይረኣይዎ ነገር ዝነበሩት ናይ ብሪክስ ሓይል እንታይ ይገብር ዘይጠመትኖ ድግበር ይገብር ኣሎ ማለት እዩ እዚ ኩሉ እዚ ይኸይድ ኣሎ ማለት እዩ ስለዚ እዚ ስርዓት ናትና ድማ ልክዕ ናቶም ፎርሙላ ሒዙ ስለዝኸይድ ሳምታይምስ ድመፆ ስለዘይፈልጥ ንጥፍኣቱ ዝኸውን ነገራት ይመፅእ ማለት እዩ ሕጂ ንሕና ዋት ኢስ ቱ ቢ ዳን ክንብል ከለና ከመይ ጌርና ኢና ምስ መን ተዛሚድና ኢና ነቲ ስርዓት ዝኽነልቅቆን ልኡላውነትና ብዘይትንከፈሉ መንገዲ ድማኒ ዲሞክራሲያዊ ስርዓት ክንተክል ንደሊ እንታይ ዓይነት ምሕዝነት ኢና ክንገብር ዝግባአና በዓል መን እዮም ዝኾኑ ሳስተይናብል ዝኾኑ ቀፃልነት ዘለዎም ምክንያቱ ዓወት ዝበሃል እንተደኣ ኮንሲስተንሲ ሃልዩካ ኣብቲ ናትካ መትከል እዩ እዚ ብከምዚ ንኸይድ ስለ ዘየለና ከመይ ጌርና ኢና ኮንሲስተንት ንኸውን ኣብቲ መትከላዊ ኣረኣያናትና ኣብቲ ምቕባፅ ናይቲ ዲክተተርስ ፀንቂቕና ክንፀልኦ ከም ዝግባአና ከመይ ኮንሲስተንት ንኸይድ እንዳዛመድና ብከምዚ መንገዲ ነቲ ናትና ኣተሓሳስባ እናማዕበልና እንድሕር ከድና ኣዝማድና ናይ ቃልሲ ክንፈልጥ እንድሕር ክኢልና ክንዕወት ኢና ኣዝማድ ናይ ቃልሲ እንድሕር ጠፊኦምና ግን የለናን ምክንያቱ ከምቲ ኩሉ ግዜ ዝብሎ ታዊኽካ ዓርክነት ምፍጣር ፖቴንሻል ፀላኢ ክኸውን ዝኽእል ታዊኽካ ዓርክነት ዘይትፈጥረሉ ሰዓታት እዩ ኣዳቂቕካ ሓቅነቱ ንክትፈልጦ ኣለካ ዕርክነትካ ኮንሲስተንትሊ ሳስቴይናብል ክኸውን ስውልእ ደሊ ነይረ የቐኒየለይ ብሩኽ መዓልቲ ታንኪዩ ባሻይ እሞ ካሊእ ዝውሰኽ እንተዘየልዩ ወይ ወሃብ መልሲ ክንዓፅዋ ኢና ናይ ሎሚ ፕሮግራምና ብድሕሪ እዚ ምናልባት ገለ ዝሕተት እንተልዩ ክንዘራረብ ንኽእል ኢዘ ሓፋፊለ ኣለኹም መምህረይ ሰይድ ኣብዛ ሶሪ እቲ ፀገም ናምንታይ እዩ ካብ ግዜ ሃይለ ስላሴ ዝነበረ እዩ ምክንያቱ ኣብ ግዜ ሃይለ ስላሴ እቲ ፖልደስ ናይ ኤርትራ ካበይ ናበይ ምዃኑ ፈፂሙ ኣይተቐበሎን ወይ ከዓ ክብለሉ ክሰርሓሉ ኣይደልየን ምክንያቱ ብወገን ሱዳን ዘሎ ፀገም ከም ዘለዎ ገዲፍዎ ካብኡ ዝያዳ ከማን እዚ ምስ በዓል ሓንሽ ዘሎ እሱ እቲ ኢትዮጵያ ክትገብሮ ዝነበራ ሓንሳ እንታይ እዩ ብናይ ኢትዮጵያ ድፍኢት ዝክሮ ተኾንኩም መለስ ደፊኡ ደፋፊኡ ክሳብ ዝኳ ብፅሓኩም ኢሉ ኣጆ ሃይለ እትዎ መጠረሲኡ ግን ኣብ ቤት ፍርዲ ኸይድና አይደኖ ተሳዒርና ድኽብል we just knew our limitation thank you ተሳዒርና ብሓይሊ ዝሓሰብናዮ ሕጂ ተሳዒርና ሕጂ ድሓሽ ጊዝ ኮይና thank you you're welcome ኣሚኖ ኣነ ስንዶይ ዓንተቦይ ፍቅደለይ ኢሉካ ነይሩ ዕቑባዝጊ ምክንያቱ ሽሙ ጠቒሱ ተዛሪቡ ስለ ዝነበረ ምናልባት ረሲዕካያ ከይትኸውን ኣይረሳዕኮን ምክንያቱ ኣብ ኦንላይን ተዛሪቡ ሓውና ቴድሮስ ዕድል ንዕቑባዝጊ እውን ቅድሚ ምዕፃውካ ተትህቦ ዝሓሸ እሱ ጥራሕ ዘይኮነ ንብርሃን እውን መልሲ ክቦም ተደልዩ ሕቶ ድቕሪቡ ነሂሩ ብርሃነ ርእቶን ክልቲኡ ይመስለኒ ድሕሪ ትንታሽሙ ሬከርድን ክንገብሮ ኢለ ሓሲበ ንቅድም ንዕቑባዝጊ ክበየ ትብሎ ኣለካ ዲ ዕቑባዝጊ ሰላም ታንኪዩ ቀኒየለይ ኣሚኖ ከዓ ስለ ዘዘኻኸርካዮ ታንኪዩ ኖ ታሽመ የብለይን ዓንተቦይ ጠቒሱ ነይሩ እሞ ኣነሲ ኣብዚ ኣለኹ እሞ ክዛረብ ከሎስ ስኺሉ ድዩ ዝጠቅስ ዘሎ ወላስ
أنا بزيكم زلخو شمي ونرئيبو إيبو أنت بيزولكو مالتي Yes, yes. هو مخنياتو حاديتي زبولو مزنا يحج من إسي كتسرح ناي بحكي سقاقم كم زلوو فيديو بتقبر فقط تغيني بابا بعد فيديو فقط. No, it's okay. فيديو I دهان only ونونو busy. قطع جغي اوكي صبح. قبع ناي عوالا نسل قبع غير الله مو مزملست قبيع عوالي كان نمبر. عمل أنا كاسيت سخي هلا. أنا ملس كان الله انتهى يعني حسبني I was naive قبل خيلي مقنعتو ثم من اسات سي كمتي نحنا زعبنا من اسات كم غير اي وس دونير ابو كلهم عليتي دحارجن تبقوا زرعخو تبقوا زنبر خت مستفላለዩ زكايت كون እንደገና ኣብዚ ሕጂ ኣብ ኤውሮፓ ድዩ ኣሜሪካ ዝገብርዎ ዘለዉ እንተረኣኽቦ ፍልልይ የብሉን ኣነ እውን እንተሓሰብኩ ብመደብ ነዞም መንእሰያት እዚኣቶም ንሳቶም ብዝደልይዎ ናታቶም ባህሪ ክብል ከለኹ ናይ ኢሳያስ ማለት እዩ ክሕዙ ከም ዘለዎም ገይሮም እዮም ተኣሽሙ ኮይኖም ስለዚ ብዙሓት ካብኣቶም መንግስትስ ከምኡ ገይሩ እዩ ክሰርሕ ዘለዎ ስለዚ ስልጣን ክትሕዝ ተደኣ ኮንካ ልክዕ ከምኡ ክትገብር ኣለካ ዝብል ኣብ ውሽጢ ኣተሓሳስብኦም ኣሎ ኢልካ እትሓስበሉ ግዜ መፃካ እዩ ማለት እዩ ክትሪኦ ከለካ ብዝኾነ እቲ ንሱ ዝበሎ ገና እዚ ጉዳይ እዚ ተፃርዩስ እቲ ዝሓሸ መገዲ ዳኣይና ኢሉ ክትዕ ከይድዎ ዘይኮነስ መብዛሕትኡ ግዜ ስምዒት ዝተሓወሶ ምልዓል ጥራሕ እዩ ዝህሉ ንሪኦ ዝነበርና ዝተፈላለዩ እቲ ካባና ከዓ ካብ ማለት እቶም ዓበይቲ ማለት እየ ለውጢ ካብ ምድላይ ዝተበገሰ መንእሰያት ይሓዝዎ ገለ እንዳበለ ይኸይድ ንሪኦ ማለት እዩ ሕጂ ለውጢ ከዓ ኣይትርእን ምክንያቱ እዞም መንእሰያት እዚኣቶም ብንኣሽቶኦም ክድንቁሩ ከም ዘለዎም እዮም ይምህርዎም ነይሮም ንሰብ ክትሃርም ከም ዘለካ ክትቀፅዕ ከም ዘለካ ከምኡ ንቡር እቲ ዘይንቡር ሲ ንቡር እዩ ኢሎም ዝኸዱ ከም ዝነበሩ ፅቡቅ ጌርካ ትርዳእ ኢኻ ማለት ሕጂ እውን እንተኾነ ኣብቲ ካይዳ እንተዳሪእኻዮ በቃ ኣብ ኣፍካ ዝመፃካ ንሰብ ይጎድእ ድዩ ኣይጎድእን ከማን ከይፈለጡ ክዛረቡ ንሰምዖም ኣለና ማለት እዩ እታ ዝበልካያ እታ ፀገማት ኣጓኒፉና እዩ ዳሕራይ ግን ኣብዚ ቅድሚ ሕጂ እውን ኣይተዘራረብናሉ ንመስለኒ ሰላም ምስ ተገብረ 2018 ፀዊዖምና እዮም እቲ ናይ ሰሜን እዝ ዝበሃል ብዙሓት ጀነራላት እውን ዘለውዎ ፀዊዖም ንሕና ሰላም ጌርና ኢና ቅድሚ እባ እቶም መሪሕነት ናይ ወያኔ ዝነበሩ ንመቐለ ምስ ከዱ ሓድሽ ኣገባብ ኣሰራርሓ ጀሚሮም ነይሮም ኢንፋክት ገለ 19 ዝኾኑ ኦፊሰርስ ኣብ ዝተፈላለየ ፊልድ ናይ ምንቅስቃስ ናይ ሕክምና ናይ ገለመለ ኩሉ ትሬኒንግ ዝህቡ ገይሮም ንሕና ሕጂ ሙሉእ ሓገዝ ክንህብ ኢና ዝብል እዩ ነይርዎ ማለት እዩ ግን ኢሚድየትሊ ድሕርታ ናይ ሰላም ተባሂሉ ምስ ተኣወጀ ድሓር ፀዊዖምና በቃ ድሕሪ ሕጂ ካብዚ ከባቢ ክትንቀሳቀሱ የብልኩምን ዝኾነ ይኹን እውን ዝኾነ ብረት ይኹን ገለ ከይትኮሰኩም ሰላም ጌርና ኢና ዝብል ነይሩ ይዝከረኒ ንሕና እኮ ንሰላም ኢልና ኢና መፂና ስርዓት እዚ ግን ንሓደ ኣጆኻ ንሓደ ወይለኻ ዝዓይነቱ
ጌም ኦቨር እንዳበለ ይመጽእ ከም ዘሎን ሰላም ከም ዘይኮነ ንሪኦ ኣለና ክብል ይዝከረኒ ኣነ ባዕለይ ማለት እዩ ሕጂ እቲ ንዓና ክብሉና ዝነበሮም ገዲፎም ንሕና እኮ ንእሳያስ ንፈልጦ ኢና እሳያስ ግን ሕጂ ዕድሚኡ ከይዲ እዩ ኣሪጉ እዩ እቶም መሓዘቱ ዝነበሩ እውን ቤት ማእሰርቲ ኣብልይዎም እዩ እቶም ፊት ንፊት ምሳና ብድፋዕ ንጠማመት ዝነበርና ከዓ እንቶ ሰላም ኮይኑስ መብዛሕትኦም ካብኦም እውን ናባና መፂኦም ኣለዉ ሽዑታ ናይ ዛላምበሳ እንተዳሪኹማ ዝነበሩ ሰራዊት ዓብ ፋይናንስ ኣውፂኦም ነቲ ሒዞሞም ክሳብ መቐለ እዮም ነፍሲ ወከፍ ወተሃደር ባጀት ተዋሂብዎ ተንቀሳቂሶም እዮም ማለት እዩ ስለዚ ድሕሪኡ ንሕና ምርጫና እንታይ እዩ ሓደ ግንባር እውን ነይሩና ማለት እዩ ምስ ካልኦት ውድባት ውግእ ምስ ኮነ ኦፍኮርስ ቅድሚ እቲ ውግእ ናይ ኩለን ውድባት ብብርሃኔ ሱዳናው መፀዋዕታት ጀመሮ ኣኼባ ተገይሩ ሓደ ግንባር ጌርና ድሓርቲ ግንባር ኣይገበርናን ግን ኣብ ሓደ ክንመፅእ እቲ ሓሳብ ነይሩ ግን ከዓ ኣዋሃዲ ሽማግለ ንግበር እሞ ክሰምሩ ዝደልዩ እንተለዉ ከዓ ክሰምሩ ይኽእሉ ዝብል ኣብ ስምምዕ በፂሕና ኣጋጣሚ ኮይኑ ሰለስተ ውድባት ዝነበርና ሰሚርና እዚ ሕጂ ዘለኹ ውድብ ማለት እዩ እንታይ ይኽእሩ መደሌታ ንበይኑ ተሪፉ ዝበላስ ቁሩብ ከም ኣይኮነት ነርና ኢና ፀገም ግን ነይሩ እዩ ትንሱ ዝበሎ ግን ከዓ እቲ ስምረት ዝገበርናዮ ንሳ ንምሕባር እየ ሕጂ ውድብ ሓድነት ኤርትራውያን ዝበሃል ንገብሮ ዘለና ማለት እዩ ኣነ በዚ ናይ ሎሚ ኣፀዋውዓ ናይዞም መንእሰያት ፅውዑኻ ክፅውሓካ ቴዲ ይኽብለካ እቲ ሓሲብካዮ ዘለካ ብጣዕሚ ፅቡቅ እዩ እቲ ተኸድዎ ዝነበርኩም መገዲ እቲ ስርዓት ኮነ ኢሉ እንታይ ብምንታይ ብሬን ዋሽ ይገብር ከም ዝነበረ ኣለሊኻ ነዚ ጉዳይ እዚ ብስኑድ መልክዕ ጌርካ እዩ ክትሓዝ ዘለዎ ኢልካ ተበግሶ ምውሳድካ ብጣዕሚ ዝነኣድዩ ክተባባዕ ዘለዎ እዩ ሰብ ከዓ ኩሉ ዓቕሙ ሓገዝ ከበርክት ኣብኡ እንታሽሙ ዘለኹ ምስኣታ ዓንተበይ ጠቐስካያ መምህር እተን ኣነሰለት ክወን ነጥብታት ምናልባት ድሓር ድሒርና ንዛረበለን ንኸውን ብዙሕ ነገራት ኮንሰርን ስለ ዘለኒ ኣብቲ ናትና ሶሳይቲ ኣነ እውን ዝከታተሎ ነገር ስለ ዘሎ ኣብዚ ናትና ኣብ ታሪክና ሲ ኣብቲ ናሬሽን ኤርትራውያን ሓደ ታሪክ ንኤርትራውያን ዝብል የብልናን ካብ ቀደም ስክፍታት ዝነበረኒ እዩ ነቲ ዝነበረ ታሪካት ብምሉእ ኣፅኒዕና ኣብ ሓደ ታሪክ መፅሓፍ ጌርና ንደቅና ክንምህረሉ ዘይንኽእል እንተደኣ ኮይና ሓንቲ ኤርትራ ዝገልፅ ታሪክ ክንረክብ ኣይንኽእል ኢና ስለዚ ንሱ መሰረት ገይረ እቲ ሶሳይቲ ናይ ኤርትራ ኣበይ ኣሎ ብዘይ ይገድስ በቲ ናይ ቀደም ኣፀዋውዓ ከበሳን መታሕትን ዘሎ በቢናቱ በቲ ናይ ቀደም ዝነበረ ሰነዳት ኣብ ምፍታሽ ኣለኹ ሕጂ ዝእዋን እዚ ንሱን ተፈቲሽካዮ ምዚ ሕጂ ዘሎ ኩነታት ከዓ ክተዛምዶ እንተደኣ ኮንካ እንታይ ኢና ኮይንና ዘለና ዝብል ሕቶ ክተልዕል ይገብረካ እዩ ንምንታይ እዚ ናይ ኣብ ኣዝዩ ሕማቕ ዝኾነ መድረክ በፂሕና ክነሰናስ ንምንታይ ኢና ከምዚ ኮይንና ዘለና ኢልካ ሕቶ ተልዕል እሞ ምክንያታት ክትረክበሎም ከዓ ግድነት ይኸውን ማለት እዩ ንምንታይ ኣብዚ እዋን እዚ ኣጋእዝያን ዝብል ሕቶ መፅኡ ንምንታይ ኣብዚ ግዜ እዚ ትግራይ ትግርኛ ዝብል ዘረባ ዘለዓል እንተልካ ወላ ጣልያን ካብ ዝመፁ እውን 135 ዓመት ጌርና ኣለና ጣልያን ብሓደ ካብ ዝገብረና ቅድሚኡ ዘሎ ሓድነት ቅድሚኡ ዘሎ ዝምድና
ብጣዕሚ ዝገርም እዩ ማለት እዩ ኣነ ብዚ ሕጂ ዝፍትሾ ዘለኹ ቤት ሓማሴን ዝበሃል ከም ዘሎ ኣብ ተፈፂምና ርክክብ የብሉን ኢልካ ትብሎ ሕብረተሰብ ቤት ሓማሴን ዝብል ከም ዘሎ እውን ረኺበ ዳሕራይ እንተረኣኻዮ ከዓ ብዙሓት ካብ ኣብ በንዓምር ዘለዋ ኣብ ቤት ኣስገደ ዘለዋ ዓሌታት ቀጥታዊ ዝምድና ምስ ከበሳ ዘለወን ዝነበረን ስለዚ እቲ ሕብረተሰብ ጠቕላላ ትብኡ ዘሎ ናይ ሓቂ ብታሪኹ እዚ ኩሉ ንሕና ኣፀቢቕና ዘይለዓል ናይ ፍሪንጅ ዳይናስቲ ዝነበረ ሱዳን ዝፀልዎ ከም ዝነበረ ናይ ቱርኪ ፅንሕ ኢሉ ናይ ግብፂ ይፀልዎ ከም ዝነበረ ኣት ደ ሴም ታይም ከዓ ወራር ናይ በዓል ዘመነ መሳፍንቲ ናይ ኢትዮጵያ ናይ በዓል ውብየ እውን ከይተረፈ ኩሉ ሓዋዊስካ ክትሪኦ ከለካ ካብ 300 ዓመት ንላዕሊ ብሓንሳብ ዝርገፅ ዝነበረ ሕብረተሰብ እዩ ሕብረተሰብ እዚ ሓድነት እዚ ናይ ሓባር እንዳሃለዎ ከሎ ግን እቲ ኩነታት ከምዚ ንሪኦ ዘለና ደስ ኪሉ ትሪኦ ስለምንታይ እዩ ዝብል ሕቶ ስለ ዘልዕል ብዛዕባ እዚ ገለ ክንዘራረብ ኢለ ከም ሓሳብ ኣቕሪበሉ ኣለኹ ንመምህር ካብኡ ቀፂለ ገለገለ ሕጂ ክዝክሮ ይክእልን እየ ምሳይ ኣለዋ ሓያለ እንተን ነጥብታት ባዕልኻ ክትገልፀን ትኽእል ኢኻ መምህር ግን ከዓ ዓሚቕ ዝኾነ ዓንተወይ ባሻ ይዛረብ ነይሩ ዓሚቕ ዝኾነ ፍልጠት መፅናዕቲ ይብል ነይሩ ናይ ብሓቂ ዓሚቕ ዝኾነ መፅናዕቲ ከም ዘድልየናን ነቕ ዘይብል ዝምድና ንወለዶታት ብሓባር ክኸደሉ ዝኽእል ኩነታት ክንሃንፀሉ ንኽእል ከምዚ ኸማናሲ ብሓባር ዝሰርሐ የለን ብሓባር ደም ዘፍሰሰ የለን ብሓባር ኣብ ሓደ ጉድጓድ ዝተቐብረ የለን ከምዚ ናትና ሕብረተሰብ 30 ዓመት ሙሉእ እንየት ነዚ ከም ዝሃስስ ሸለል ከም ዝበሃል ኮይኑ ካልእ ናሬሽንስ ከዓ ነቲ ኩሉ ብሓደ ደም ዝፈሰሶ ካልእ ናሬሽንስ እንዳመፀ ፋሕፋሕ ከብሎ ክትሪኦ ከለካ ብዙሕ እዩ ዘተሓሳስበካ እሞ ብዛዕባ እዚ እውን ክንዘራረብ ከም ዘለና ግን ከዓ እንታይ ኢለዮ መምህር ኣብኡ እዚ ክስነድ ኣለዎ ብስርዓት ዛቱ 2-3 ሰባት ጌርካ እንዳተታሕዘ ካብኡ እንዳሓር መፅናዕቲ እውን እንዳገበርካ ብመፅናዕቲ ዝተሰነየ ብሪሰርች ዝኾነ ዶኩመንት ክትሓዘሉ ዝኽእል መገዲ እንተተገብረ ዝሓሸ ኢለ ጠቂሰሉ ነይረ ነጥብታት ግን ኣለዋ ዝዘርዘርክዎን ብዘይካ ዝበልክዎ ኩነታት እዚአን ክጠቅስ ኢለየት ኣነ ቴዲ ዝበልክዎ ግን እታ በይኑ ትብል ስለ ዝነበረት ንዓ ስክፍታ በይነ ያኮንኩን ተሪፈ ክብለካ ኢለየ እሞ ወዲ ኣለኹ መምህር ፅቡቕ ዕቕባስ ፅቡቕ ቴዲ ትምልሰሉ ተልዩካ ተዘይሎ ክንዓፅዋ ኢና ድሕረት ኖ እዚ ከምዚ እንታይ ኣሎ ምሕታት ኮይኑስ ወላ ኣነ እውን ይሕተት እንዴ ካብቶም ኣብቲ ባይቶ ኣነ ካብቶም ኣብ ኢላ ዝነበርኩ በዝጋጣም ምስቲ ምንዋሕ ይረሲዕዎ ዝኾን ባባቑባዝጊ ኣብቲ ኢላ ዝተቐበልዎ ካብቶም ናይ ኢላት ዝነበሩ መንእሰያት እየ ማለት ኣብ እስራኤል ምስ መፀና መፀ ነይረን ኢላት መፀ ነይራ ሓቂ ሕጂ ከምዚ ኣነ ንዓኻ ብወልቂ ንክኸሰካ ኢለ ዘይኮንኩ ሕጂ እቲ ንስኻ ሕጂ ኣነ ሽዑ ንእሽተይ ነይረ 2014 ክትመፀና ከለካ ምዚ ሕጂ ክምሪኦ ከለኹ ምስ ተመክሮሲ ቅድሚ 11 ዓመት እዩ ሕጂ ኣብኡ ዝነበረ ሕጂ ብፍላይ እቶም ዓበይቲ ዝነበርኩም ምስቲ ናይ ሻዕብያ ክረአዮ ከለኹ ንሕና ፀገማት ነርና እቶም መንእሰያት ምክንያቱ ከምቲ ዓንተ በይ ዝገልፆ ዝነበርና ሕጂ ከምዚ ሕጂ ኣተሓሳስባ ኣምፅየ ዘለኹ ከምኡ ኣይነበርኩን ሽዑ ሕጂ ንስኻ ግን ምስቲ ናይ ተመክሮ ትምህርቲ ምስቲ ናይ ዕቤት ምስቲ ኣብቲ ቃልሲ ናይ ህዝቢ ኤርትራ ዝነበርካዮ ብዙሕ ነገር ናይ ርክትዋፅዎ ትኽእሉ ዝነበርኩም ሽዑ ወላ ዋሕዲ ሃልወኩም ምስትዮም ወላ ኣብቲ ቃልሲ ኣክቲቭ ዘይነበሩ ሰባት ብዙሕ ነይሩ ንዓና ሓንጎልና ሕፅቦ ክትገብሩና ዝነበረኩም ሕጂ ንዓና ሽምና ዘይኮና ክንቀይር ተኣምሮና ግን ሕጂ ብትምህርቲ መቀየርኩምና ሕጂ ወላ እቲ ናብ ኢትዮጵያ ምውራድ ዝነበረ ሕጂ ደው ኣቢልካ ወላ ንስኻ ንኣብነት ብዛዕባ ሕጊ ክንመሃር ምክንያቱ ንሕና እቲ ኣብ ኤርትራ ንፈልጦ ነበርና ኣካይዳስ ንሱ ሒዝና ኢና ናብቲ ቃልሲ መፂና ዘለና ተወዲብና ሕጂ ኣፍና ዲሞክራሲ ቅዋም ፍትሒ ክብል ይኽእል እዩ ሕጂ ንስኻ ግን ከም መራሒ
كم مستخاب أوروبا أمريكا زنبورو كم زحج زلنا نحنا بزعبة حق ديو بزعبة قوام ديو بزعبة الديمقراطية دي إتن شمات راح يزنا ينزلنا بزعبة محدرة ديو بزعبة قلسون مهنياتو عبتنا إحنا عبتنا الشعبية زعبنا نتنا يتحققون سلزين فوت النبرنا دحري توم حدا سبات نتاريخ زغلت سلازنبر أمبي بنابزنا سنتنا .com قال بوليتيكال بروجرام كان عدل نيرنا جنت زبازح حتى 900 درجة أفلوت أي نبورن نتنا يتحيس منياتو أبتي تحيخ دقة هو تخلون أيتولدنا نيرنا بزحتنا توم من سياسة شعوز نبرنا هجي أبتي تمرت وفرنت تقبروا نيركم تزنبر شعوري خا خابتي إثيوبيا مسيت من سيف فاحيلو ولا توم إسرائيل نبرنا فاحيلنا تقالسي قصلالو كم زبالكاو جين تزبازح من سيف حج خابت تودي بزنبر تاريخ ياسي أبتي زلخا ولا حجب تودي بحدنا إيرتراينا فتحس درجاتهم شعوز نبور من سياسي يلون هجي وحدات تقصلوه تخلوه تخليهم نعون نممصا ينبر كم زنعها نموقاس يكون نو حادنت إيرتراويان حادنت إيرتراويان تاني فتحي خالئة قدف هذا حنسة خالد يا هراي هجي خالئة هجي كم زنعها هو أسكا زيكم موقاس تخينه إدنا مويطوات أنا عاك توات أو طلع هجي أنا نمنتاي هم زوم تزلهم مسيلك كتأبنتاتي هجي تي حجي نحناس كابتم ناي تحقي ناي زباو جنبار زنبر كلام عرافي نير شو السنة ناتسنت ممصاي نيرو مناتو تساب حجي أم حرايري يطري ولا نبرخ خسلة خيلي إذن حجي قالس فلي زبلو زلو ولا حزب إرترا زي شعبو زلوكو مناتو كلا عينتي مناتو تي فتحدو قوام دو مسل دكتور أنكوا إتي زي تمهار حبرت سبسي إتا أبي يونيفرسيتي ولا أبتن كولوجات تمهارون كم عينة تمرتن خن مهار عدل يتفقد إنه كأبتي إرترا مناتو ولا حجي زملو يرتودي أنت ريخهم كو لعلا يونيفرس مرات تعاطيا قليل مو يزبلاتهم تمهار يونيفرس نبوركو لعلا 400 تمهارو يونيفرس بحق أمريكا كابزيوم حق تمهارو سكندي سباتيم أكتيف زلو عبد دقة ويابز قالسن اسخا خابس تمصسي نعخاس كمزن احنا خنما خلك ولا بت تمرتهم ولاسي كندي سبات الله زدوللك غبوم يك هاغراو غبو يحدث بحق انت تمايركو هاغراو غبو يناب حنت ودب دويلو بتمرتو ولا حجز وي بغنزب كحجزكو غبو ناتن عخا فليس لازبلكا ارترات بصحكا وي نعي فليس بلاس ايكونن كم سبنا احنا هاغراو سمعت حزنا نابتنا نايس بيرترا مسينا حجي ولاتهم بوليتيكا سنفلت استمهارو بزعا محدر استمهارو أبت خلوت كولجات تطابي لهم حجة أبزني عدقيه جميرهم والله حجة أبتناي تمرت زنبرة أكاديميين كومبليمنتار ليسنز بحال أبز معرباو تمرت قتيلكم سلازمهمكم نسخاتكم ويدقهم سلازم مهارو انتاي مهارو تي ايموشنال انتليجنس بابا شاي تقصوا نبرو اند ريزيلنس بلو تي تيم ورك اند كولابوريشن ولا حجة أنا تاريخهم حجة ناكم نابز سنتنا دوتكم أبز جروبات زمت حجة مزحت جيزة نتيم مهراز بحال بولك يدولوا لهم حجة ولا بحابر بت كالي ترفسي مودا من أبت نتفتات ما يترفهم ولا نتتمرتي بإنجليش فوت وزلوا زم بروفيسورا دوغاتر نبلهم زل الناس بتغرينيا ترجمهم كقربوا ولا كويم جزء بالناس زبلها جي نحاد حبرة سب حق خمس الكاي قوام خمس الكاي فتح خمس الكاي ديمقراطية خمس الكاي وطبعا معبلتها هاجر قبل الكاي حبرة سب 900 تزبير ترى 800 كم دلنكور يوم جيرمنا ولا تم تماهيرنا نبل إنت تماهيرات زبل جن فتاتو حلف زي كأنت خوينسي نتي سياسي استوينا زلناس تستمهار كمان فلتات خلو قصول زيك قالوا خلص تقالس خمي يخنوع هجي هجي ازيو خبيري دول هجي انا نابزي ولا ابزناتكم يمصي ولا خالد بزحات يوم ابزناي سنيتنا دتكم استفلاليو عبيت سبات مهورات كندي تمكرو زلوم قال هجي خبطوا مهورات ولا هجي انا اتي ايموشنال انتليجنس زلوا ابتقالسي كم زحجي 4 ساعات 5 ساعات غيرنا لنا نابزي أنا مرة فقرة حجر حسلا زلنا ينبر لو مقدامي بنا مستنا مس دقنا مستنا مالتي هجي كم تي ناتي علامات زنقر زلخو ولا حجي سلامتي ناب channel زي تخيل ناب يوتيوب قلقت بلطقلي حجي ولا أتي تن يوتيوبات زبالة تاريخ مانكو كم زعينة تمرتي خم محلال فايدة لنا قربوني لي ما بعمل تربي مغنيات خمس أنت محلالي فأنا سبع يسمع له مني كم زانا حجينا يزي معبل حجي حدا شهر استوينا زلا تاريخ ما حجي درجة قيوقة سلزخنت كل سواء فايدة حزب إرترا مالي تاب دقة زلا معبل هاجرنت حجي أجي خبيري زلو حجي إتي أو دقة زلو خمان كم زعينة تحسس بان تلي تحزب ناسي إتي بارادايم شيفت قال حجي أنا فلت أنا نيرو ولا تاب بارادايم حجي لانك أنا منابوس حسبات عندها خمس كوي خوين زا بارادايم فلت أري خا قال لنا حدثي وزي فلت أزا قال دي أنا إذن أي سايكولوجي تمهارين بركون قال لي حجي تامت حافون كاب لايبراري متعيا له أزيا صبغتي حجي كم زعينت كم تنسى ما بنقفا
نزيهم حدا تسمعكم تكون دكتور بروفيسور أنا جلقاف يبيلوهم زلوا 3 ورح كورس يمزبون نحنا خاني إزي ناتكم في تمرت زلوا كم زعل أنتم بيون حجة قديم كاز تقاس كانت تاريخ ون كتصحفوا صبوا مدبي كم غيركم تسنيدكم بزح نجر كتلوطوا تقوليهم مالت نتا أتحساسبا أنا خبيت فيسكم أبتحنقولنا تحساسبا حرق نوصل نخلينا مالت حرق أتحساسبوا تمنسي تهزبن توصي خاني كابزن نريو زلنا ما يصرفنا يقيوقان ويكا تأكيب كا تفناجلكا شعو نامكساس كندحن نخلينا مالت يعني اللي Oh, thank you. إتا نايقوام زبلا بابا تولده بابا برهانه باسوري أنا إذا نايقوام ناي أمريكا مرة إذا مستني را 10 يفلو خلوه تا نايقوام إرترا جيزي صحيفة ما زلو ينببا نيرا 10 يابتدى كم حالة إتا ماهيرة شو أيتردأنا نيرا دحرا يابتي إسرائيل مسكركو أبتي قارس مسسلفكو كم ببو قال جميرة ولا أبتي زنبرنا قارس حجي كم عين تمرتون دارقا بوزا حيفكالنا نيرو توارا دبانا حماق سلازنبرة كقربو يدلي جيزي خلونا عمونغو قرصونو قال يمنيرو ولا تنايسب أو مسلا ترجمة قال حجي أزنا أمريكا مسنببكو أب إسرائيل كله خنا أبزخ حجي أبيتي تنسلست عن قصات سديدين زلوا أبيتي بتعينه حجي زنا يقومنا إيرترا بزحات بروفيسورات بزحات مهورات تساتفهم يزبط قليب حجي تاريخهم أبي يونيفرسيتي أمريكا زمهور زنبور عبيت بروفيسورات ويدقاتر يمنيرو إتا تشيكس إند بالانس كين يبلان تاريخهم تقومنا إيرترا تشيكس إند بالانس حجي نيسياس فريحهم ديهم زي إتهيوا ويس نسا دحان كي عنكفكا نسا برقص يرغاقص لكا مساي ناتي بروفيسور نبري مسوم زتحبابر داتش بقهدو ذات بلا زل خايلني طبوا لها قتل هجي أنا حجي ورا بعمي بابا سنغال كم زيناتكم مدب يمهر نيروسي بابا سنغال زقوامسي نهز بيرترا خالي إنا خنو مهورة زلنا بر زقوام ميتو زقوام كتكبر ولا حجي تاريخهم زي دارقة حجي تافوينهم تمهورات نانا عابن توري روس مس إسياس نخون قولي لهم ولا قريب نانا قوامسي قبرلنا نولو نبابا إسياس قوام قبرلنا نولو قوام تغير الناس ولا مسوم كنسلف نابزي إمباستات كيدنا قلس بمن كيدنا كنسلف ولا نابزي إمباستات بعلنا ندليهم قلس ري مسوم تنبرا كمان أبال هزبا قنبار تباهيلو ريسا ناي عبيتم تريوم على عد إنجليز نبرا زنايزقو فلوسي أنا ولا حنتي أبيرترا أنا ولا يكبر زخون يرترا وبيرترا قبر يزدلي هجي نزيهم عبيت زنبورو مسؤ زنبور بصوتو كمان مسؤ خوينم سب زقتل زنبور ريسا زي توسي بعلخا نعا أبي لخا بابا إساسي لكا تحجزاسي تقوامك بحقي نعكس لزلو ولا تم مسؤ زنبور بصوتكو كم زكل تشحين حدا زنعقوم مثل نامبر أنا خري أخلو أنا ولا بتي سواس لزنبوركو نيسياس كنقبل أبسا 10 شمون تزرع أخري تشحين 4 متر كسب كندي دغماتهم كونيرلات مانو فوتون بعد بس هيجي ولا وده هفتسل ساونيرو نيسياس كنقبلسي حمشت معلتي توم زوريا بمول أنا مليتاري حصبوه تباهلنا حمشت معلتنا بأيربورت نيش لأيربورت لا تمام سوا كيدنا أي متساني لنا نملس نخيد كنقبله سلف غيرنا هنا بمول أنا 10 شو 10 يزغون شو عمودات بقى أنا حجة بوليتيكا سلازير نقول لهم يزملكم مالتي يصفعون قال لي زبان نقول لنا زين أبزلوا خنير لا تزملكن مالتي تليفون دوي لمس تمتصني خاي لمس ولا حتى يكون أسمر أنا أبياسي أنا بقى نقول لني زملكن سواي بتحدث قال اجي حمش ما عاد دحر مودات انت غيرو هذا اقارصو تسلفنا دخلناس اقارصو ماكينا غيروس ابتي معرف غاي شاتي قال لهمنا اجي انت اسيلهم يوم اجي حساب كم زع عين الدخمات يزلو اب ايرترا اجي سخاتكم سلا زي تملسكم لنا ان ايرترا يخمبر حساب كم زع عين كونيرلا جنرالات يم كوزلو ايرترا اسياس نسواس ساعات كندي خاطاتو ساعات كندي خاط مصيلهم كحاتو زي كل سبات يم كوزلونا نزيهم حجي ميركا طريقه ختم قحوم تقلمبر ولا خيلات كليت إن الله تعالى كلام توم جنرالات حنتو خيلتهم أو تيم كبوز غول سواتهم كو زي ما حجة حزمني thank you تاني هذا خاب قدامي تزاري بناس حجون دقيمنا لنا التليفون حزد لأنه مخنيعت لما عالتي تقربوا ما انتاينا
ኣብ ትሕቲ ዝብል ከም መንእሰይ ከተቕርበልና ክትክእል ምእንቲ እዩ ከም ምክንያቱ ብኣና እቶም ተቃሊስና ብደረጃ እዚ ኣለና ግን ህዝብና ብፍላይ ከዓ እቲ ምእንትኡ ዝተቃለስናሉ ሓድሽ ወለዶ ኣብ ክንዲ ሃገሩ ወኒኑ ከም ማሓደር ዝበቅዕ ከምቲ ዝተቃለስናሉ ኣደዳ ሞትን ስደትን ኮይኑ ኣሎ ስለዚ ንሱን ንሱ ዝወልዶ ወለዶም ክዕረየሉ ክኽእል ኣሎ እሱ ከዓ እዚ ምልክዚ ብምልጋስ እዩ ኢልና ኢና ንቃለስ ዘለና ምእንቲ እቲ ሓድሽ ወለዶ ከምቲ መብፅዓ ናይ ቃልሲ ክንደይ ሰማዕታት ከዓ ዝሓለፍሉ ማለት እዩ ሕጂ ኣብ መንጎ እቲ ክጠቕስዎ ዝፀናሕኩም ኣብ መንጎ እቲ ምእንቲ እዚ ኢሉ ዝቃለስ ዘሎ ሕጂ which is ፍትሓዊትን ዴሞክራሲያዊትን ሃገር ህዝቢ ብፍላይ ከዓ ሓድሽ ወለዶ ዝውንና ሃገር ነመሓደረ ሃገር ክስራሕ ቃለስ ዘሎ እቲ ክቕበል ዘለዎ ነቲ ሃገር እሞ ካብቲ ቃልሲ ክሳተፍ ኣለዎ እንብሎ መንእሰይን ጋፕ ኣለዎ ማለት እዩ ተኸዛርብ ዝፀንሐ ስለዚ ብኸመይ ክምላእ ይግብኦ ኣብ ዝብል ብምእታው ንሕና ዘለና ሕፅረታት እንታይ እዩ እዝን እንተዝግበር እዝን እንተዝግበር እቲ ጋብ ክፃበብ ምኽኣለ ነይሩ እቲ መንእሰይ ካብ ወለዱ ክመሃር ምኽኣለ ነይሩ ከምቲ ዝበልካዮ ኣብ ዘይፈልጦ ቃልሲ እዩ ዘሎ ስለዝኾነ እቲ መሰረት ናይ ዝሽግርና ካበይ ነቒሉ ክፈልጥ ክኽእል ኣለዎ እሱ ከዓ ካብቲ ዝፈለጠን ዝተቃለሰን ዝተሞከረን እዩ ግን እቲ ጋብ ከመይ ኢሉ ክፃበብ ይግብኦ እቲ ተቃላሳይ እቲ ዝፀንሐ እቲ ዝዓበየ ብኸመይ ክቐርብ ኣሎ እቲ ዝነኣሰኸ ክመሃር ምእንቲ ኣብ ማሕበራዊ ጉዳይ ድዩ ኣብ ፖለቲካዊ ጉዳይ ድዩ ኣብ ኣገባብ ቃልሲ ድዩ እንታይ ድዩ ካብኡ ክመሃር ክሰንቕ ክኽእል ምእንቲ እቲ ጉድለት እንድሕር ደኣ ርኡ እናተኣረመ ናብቲ መንእሰይ ከቕርቦ ዘኽእል ሜካኒዝም ወይ ከዓ መስኖ ክሰርሕ ክኽእል እቲ መንእሰይ እውን ከምኡ ብቫይስ ቨርሳ ክሰርሕ ምእንቲ ክኽእል ከብፅሓና ዝኽእል ማለት እዩ ጌጋታትና እንድሕሪ ፈሊጥና ብነፍሲ ወከፉ ከምቲ ወለድና ወይ ኣዴታትና ዝደኽብሎ ዝብሎ እዩ ምስ ጠረጥካ እግሪ ይርከብ ምስ ሰሓትካ ምኽሪ ይርከብ ይብላ ሕጂ ዝሰሓትናዮ ነገር እንተልዩ ካብ ከስርሐና ዝኽእል የዘኻኽረና ማለት እዩ both ways ስለዚ ሓደ መዓልቲ ከምኡ ክንምድቤና ክብለካ ኢለ ዘን ሽዑ ንሪኦ ክልቴና እሺ ፀገም የለን ፕራይቬት መራኸብ እወይ ፀገም የለን ኦኬ ብርሃነ ናይ መወዳእታ ኦኬ እንታይ ሓደ ሽግር ዘሎት ዝዓበየ ሽግር ኢሳያስ ብወለዶታት እዩ ዝፃወት ብወለዶ ደይኮነ ብሓደ ወለዶ ደይኮነ ሲ ብወለዶታት ይፃወት ዳት ሚንስ ነቲ ሓደ ወለዶ ከመይ ገይሩ የደናግሮ ድሓር ካልኣይ ወለዶ ከመይ ገይሩ የደናግሮ ካብ ዝተበገሰት ወለዶታት ካብቲ ቅድሚኡ ዝነበረ ክመሃር ኣይክእልን እቲ ሓደ ከዓ ካብቲ ናቱ ዝነበረ ከመን ኣይመሃርን እዩ ከምኡ እናበለ እዩ ዝኸይድ ማለት እዩ ሰስዊት ክሳብ ሕጂ ስለዚ ናይ ሓደ ወለዶ ፆታ ሕጂ ናይ በዓል ቴድሮስ ወለዶ ጥራሕ ኣይኮነን እሱ ተፃዊቱ ቅድሚኦም ዝነበሩ ወለዶታት ኣለዉ ዝጠፍኡ ሕጂ ንሕና ኣነ ከም ዝዝክሮ እዚ ኣብዚ ፓቶ ክወፅእ ከሎ እዋን ኮነ ቅድሚኡ ብዝከኣለና መንእሰያት ክንረክብ ክንምህር ክንዛረብ ንፍትን ነርና እዚ ሕጂ ብዛዕባ ዝቆዋም ትብሎ ዘለካ ትውፅእ ምስ በለት ሒዝና
برتور تأكيدنا له من سيادتنا هدف مسؤوليرهم ولا أنتم هدف كمان كم ترى شبات كما قلت له بزقولوا من قدي نحطهم نيرنا مالتي وشيز نتبه بينا نكتاتلو نيرنا الشكر سقديهم طعامتينا دبلو نتي نجار نشاتهم أوصل زنور بتقوام كنسرت كله نعنا فحف بالي يفتنوا نيرهم ولا كوا كنسعرهم تفعلنا بتي شنو موجوداوي أجباب جن شجرنا تقاوم يدي ولا يكونن ولا كم زجيرهم حدر سواء أوروبا ينبر أمريكا ينبر أبكالي ينبر يشتات كلنا لا نزارب زنورنا هنا كوينو جن إن خسرت أنا بزح يكالن مغنياتو እቲ ቃልሲ እንደገና ትብድሕሪኦም ዝመፅእ ዝነበረ መንእሰይ ካልኣይ ወለዶ ማለት እዩ ትናትና ወለዶ ጠፊስ ድሓር ብድሕሪና ዝነበረ ወለዶ ጠፊስ እንደገና ኣብ ካልእ ወለዶ ከዓ ዝመፅእ ስለ ዝኾነ እቲ ነገር እናተረሳ እዩ ዝኸይድ ከምዚ ሕጂ ዝበልካዮ ኣብ ፓልቶክ ተሪፉ ዙም መፂሎ ኣብ ዙም ዘይኮነ ከዓ እንደገና ኣብ ርእሲኡ እዚ ቲክቶክ ገለመልታት መፂቶም መንእሰያት ኣብኡ ናብ ነፀላ ይሃቡን እዮም ዝኸዱ ማለት እዩ ነፀላ ይሃቡን ትፈልጦ ዲኻ ነፀላ ይቐብላ በትረ ይሃብን ወሎ ነኖ በትረ ይሃቡን ይኮን ነፀላ ይሃባኒ ናይ ባዕለ ደይ ዘረባ እዩ ሪኢኻ ክማ ክባእታ ረፋ ክቋዮቃ ከምኡ ዓይነት ስራሕ እዮም ዝኣትዉ ቁርብ ኣብ ሓደ ኣብ ገለገለ ኣብቲ ናይ ስፖርት ንበዓል ግርማይ ስዒሮም ኣይሰዓሮን እዚታት ኩሉ ቁርብተይ ቁልሕም ዝሕብሉ እዮም ግን ብዝበዝሕ ግዜ ኣብ ቆየቋ ከም በዓል ሰልጠነ በዓል ኣረኖ ከምኣቶም ዝኣመሰሉ ካልኦት ኣካላት ኣለዉ ብዙሓት ኣብኣቶም እዮም ዝኸዱ እቲ ክትገብሮ ትኽእል ትምህርቲ ክቕበልዎ ይክእሉን እዩ ብዛዕባ ታሪክ ንዛረብ ኢና ኩሉ ግዜ ኣዋዝ ግድቡስ ኣብ ዘሎ ከማ ንዛረብ ፀኒሐ ሓንቶይ ብዛዕባ ታሪክ ከመይ ኢሉ ከም ዝመፀት ቃልስና መን ከም ዝዓንቀፉ ከመይ ዝዓንቀፉ ኩሉ ግዜታት ንዛረብ ኢና የት መንእሰያት ኣይርእዎን እዮም እስከ ሕጂ እታ ሓደ መጨረሻ ግዜ ትገበርኳ ነራ ሓንቲ ቪድዮ እዚ ንኣብነት ኣብ ሕዋር ኦልሞስት 3,000 ሰባት ጥራሕ ሪኦማ ቨሪ ኢምፖርታንት ዝኾነት ታሽሙ እያ ነራ ቪድዮ እያ ነራ 3,000 ሰባት ጥራሕ ሪኦማ ኣነ ኣማና ይኮንኩ ነውፅያ ሕዋር እዮም ነውፅማ በዓል ኣሚነ እዮም ኣሚነ ብዝነለይ ካልእ እውን ብዙሕ ነገር ብዙሕ ከምኡ ዝኣመሰሉ ዘረባታት ተዛረባት መንእሰይ ኣርእዮን እዩ ነትቁም ነገር ስለዚ ኣብ መንእሰያት ከተተባብዕ እንተደኣ ትኽእል ኮንካ በቲ ዘለካ ፕሮግራም ክመፁካ ድም ኣብ ናይ ምልክት ሕቶ እዩ ንዓይ ከምቲ ንዓና ዝረኸበናስ ክረኸበካ ይባህላ እየ ኮይኑ ተስፋ ክቁርፀካ ይደልኒ ኣብ ዝኾነ ይኹን እዋን ከምዚ ታሪካዊ ድዩ ገለ ድዩ ከምኡውን ብዛዕባ ፕሮግራም ናይ ፖለቲካ ናይ ኣሜሪካ ዋይዳ ክስታይ ከይከውን እምበር ከይሓርቕ እምበር ናይ ኣሜሪካ ዲሞክራሲ ከም ዲሞክራሲ ገይረ እኳ ይቆፅሮን እያ ንወገነይ ምክንያቱ ሓቀ ናይ ቁም ነገር እዩ ዝነግረካ ዘለኹ ምስነ መጎቱ እዩ ናብ ንዕኡ ካልእ ከተምፅእ ካልእ ዲሞክራሲታት ኣለካ ዝሓየለ ዲሞክራሲ ንሕብረተሰብ ፅቡቅ ሂወት ክብ ዝኽእል ኣሜሪካ ናይ ኣሜሪካ ዲሞክራሲ ንኣሜሪካን ከሆነ ይጥቀሙና ኣሎ ክሳብ ሕጂ ከም ዓድኹም ከም ናይ ዓድና መንክበካ ኤግዛምፕል እዚኣ ናይዚ ዓዲ እዚኣ ኮትካ ኣቢልካ እቲ ናይ ቀደም ናይ ኤርትራ ክልቲኡ ሓደ ፍልሊ የብሉን ፍልሊ የብሉን እቲ ናይ ቀደም ናይ ኤርትራ ካዘረባ ከይትነውሓና እምበር መደብ ሪኮርድ ዘይዓፀይዎ ከ ይኮኑ መምህር እምበር ዓፂኹም ዲኹም ሪኮርድ ዓፅወ ድሕሪ ብርሃነ ኢለ ነዊሕ ሓንሳ ክንዕሙፀ ኢልና ኢና እምበር ሓቂ ኣይተጋግኻን ግን ሓንሳ ነዊሕ እዋን ንስኻ ስለ ዝመፅእካ እየ ብዙሕ ተዛሪበ ዘለኹ እምበር ኣይዛረብ ዝኾነ ኮይኑ ዘረባ ከይነውሓና እቲ ዴሞክራሲ ዝበልካዮ ናይ በዓል ኣሜሪካን ብቦ ኦኬ ፅቡቅ እዩ ግን ናይ ካልእ ሃገራት ዴሞክራሲካ ክተፅንዕ ፈትን ረአየ ኦኬ ካብኡ ክንራኸብ ኢና ሰሊደልካ ኣለዎ ቴሌፎነይ ኣብኣ ሕጂ
ኣብዚ ቻት ፕራይቬት ሰዲደልካ ኣለኹ ቴሌፎኒ ዋትሳፕ هراي هراي اوكي ሕጂ ናይ ሎሚ መደብና ብዝኽን ውድእ ክቡራት ተኸታተልቲ ናይ ሎሚ መደብና ኣብዚ ንዓፁ ኣብ ዝመፅእ ሳዕ ንራኸብ ዝሓንቀንዩ ክብርን ዝኽርን ኩሉ ግዜ ነቶም ምእንቲ ህዝብና ዝወደቑ ሰማዕታትና